ሰላም ዝኸበርኩም ተኸታተልቲ ለሰ ስፖርት፣ ከመይ ቀኒኹም? ንሎሚ ቀዳም እውን ንዓኹም ይምህሩ፣ ይሕብሩ፣ የዛንዩ ዝበልናዮም ትሕዝቶታት ሒዝናልኩም ቀሪብና ኣሎና። ክሳብ ፍጻመ መደብና ድማ ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። መደብና ከም ወትሩ ብጣዕመ ዜማ እዩ ክፍልም። መኸፈቲ መደብና ዘተ ስፖርት እዩ ክኸውን። ናይ ሎሚ ዛዕባና ነቲ ንኣስታት ክልተ ሳምንታት ክካየድ ዝቐነየ ጽባሕ ሰንበት መዛዘሚ ዝረክብ ሃገራዊ ውድድር ክለባት ኤርትራ ዝድስስ እዩ ክኸውን። ኣብዚ ጉዳይ ሰፊሕ ሓበሬታ ክህበና ንፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት ኣብ ስቱድዮ ዓዲምና ኣዘራሪብናዮ ኣሎና። ሰናይ ምክትታል። ሰላም ዝኸበርኩም ተኸታተልቲ ዘተ ስፖርት፣ ከመይ ቀኒኹም? ናይ ሎሚ ዛዕባና ብዛዕባ እቲ ጽባሕ ሰንበት መጋረጅኡ ዝዓጹ ሻምፒዮን ክለባት ኤርትራ እዩ ክኸውን። ኣብዚ ጉዳይ መብርሂ ክህበና ድማ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት ኣብዚ ኣብ ስቱድዮ ዓዲመ ኣለኹ። ኣቶ ጳውሎስ፣ መጀመርያ ዕድመና ኣኽቢርካ ኣብ ግዜኻን ሰዓትካን ኣብ ቦታና ብምምጻእኻ ብስመይን ብስም ኩሎም ተኸታተልቲ ለሰ ስፖርትን ከመስግነካ ይፈቱ። እንቋዕ ደሓን መጻኻ። ኣነ ኸኣ ነዚ ዕድመ ድሃብኩምኒ ብኡ ኣቢሉ ኸኣ ነዚ ህልው ውድድራት ሻምፒዮን ክለባት ኤርትራ ዝያዳ መብርሂ ክህብ ከኣ ስለ ዝፈቐድኩምለይ ኣነ እውን የመስግን። ሕራይ፣ ኣቶ ጳውሎስ፣ መእተዊ ክኾነና፣ ክለባት ኤርትራ ወይ ክለባት ሃገርና ኣብ ሓደ ውድድር ክጽመዳ ዳርጋ ነዊሕ ዓመታት ሓሊፉ ኣሎ ማለት እዩ። ሕጂ ግን ብመንገዲ ሻምፒዮን ክለባት ኤርትራ ኣብ ሓደ ውድድር ተራኺበን ኣለዋ። ብሓፈሻ እቲ ሓሳብ ካበይ ነቒሉ? ነቲ ሓሳብ ኣብ ትግባረ ንምውዓል ዝተሓልፈ ብድሆን ጻዕርን ከ ምናልባት እንታይ እዩ ዝመስል? ጽቡቕ። ከም ዝፍለጥ ቻምፒዮን ክለባት ኤርትራ ኣብዚ እዋን እዚ ይካየድ ኣሎ። ነዚ መሰረት ዝገበረ ከኣ እቲ ሃገራዊ ፌደሬሽን ኣብ 2023 ዝቖመ ሓደ ካብቲ ዓበይቲ መደባት ሒዙ ዘበገሶም ክለባት ብኸመይ ይበራበራ፣ ናብቲ ንቡር ውድድራተን ብሃገር ደረጃ ኸ ብኸመይ ይኺዳ ኣብ ዝብል ሰፊሕ ዘተ ተኻይዱ። ኣብ መወዳእታ ግን ልክዕ ብግዜ መቓን ኣቐሚጡ ኸኣ ኣብ 2024 ክለብ ቻምፒየንሺፕ ይጀምር። ኣብ 2025 ወይ 2026 ከኣ ናብቲ ሊግ ክእቶ ኣለዎ ካብ ዝብል እቲ ፈጻሚ ሽማግለ ሃገራዊ ፌደሬሽን ኩዕሶ እግሪ ኤርትራ ንሱ እዩ ወሲንዎ ማለት እዩ። ስለዚ ብመደብ ዘውጽኦ መሰረት ከኣ ኣብ 2024 ናይ ክለባት ቻምፒየንሺፕ ሎሚ ይካየድ ኣሎ ማለት እዩ። ዝመጽእ ዘሎ ሰንበት ከኣ መጋረጅኡ ክዓጹ እዩ። እዚ ሕጂ ድሕሪ ነዊሕ እዋን እቲ ሊግ ጠጠው ምባሉ እዩ ዝጅምር ዘሎ ማለት እዩ። ስለዚ ኣተኩሮና ከኣ ናብ ክለባት ክንገብር ኣለና ካብ ዝብል ሓደ ብዓብዩ ሒዝናዮ ዘለና ዕላማ ስለ ዝኾነ እውን ክለባት ብኸመይ ኣብ ውድድራት ትጸምደን፣ ሓደ ኣብቲ ናተን ናይ ውሽጣዊ ዞባ ውድድር፣ ካልኣይ ከኣ ብኸመይ ከ ብሃገር ደረጃ ይወዳደራ ንዝብል ኣተኩሮ ሂቡ ተበጊስሉ ኣሎ። ስጋብታ ግዜ ዘፍቅደሉ ናቱ እዋን ከኣ ክሰርሓሉ እዩ ማለት እዩ። 10 ክለባት ኣብ ክልተ ምድብ ተመቒለን፣ ፍርቀን ኣብ ኣስመራ፣ ፍርቀን ኣብ ከረን ውድድራተን ኣካይደን፣ ኣብዚ ናይ ፍጻመ ጸወታ በጺሑ ዘሎ ማለት እዩ። ብሓፈሻ እቲ ውድድር ከመይ ነይሩ? ኣብ መንጎ እተን ክልተ ስታዲየማት ዝነበረ ፍልልይን ምናልባት ከም ፕረዚደንት እንታይ ተዓዚብካ? መጀመርያ ናብዚ ውሳነ ንኽንበጽሕ ብዙሕ ውረድ ደይብ ነይርዎ እዩ። ሓደ ክለብ ቻምፒየንሺፕ ብኽንደይ ቁጽሪ ይበገስ ኣብ ዝብል ማለት እዩ። ካልኣይ እተን ዓቕምታት ናይተን ዘለዋ ክለባት ከ ከመይ እዩ ዝመስል ማለት እዩ። ሳልሳይ ከኣ እቲ ፋይናንስያዊ ትሕዝቶ ናተን ከ ነቲ ንሓስቦ ዘለና ይበቕዓ ድየን፣ ኣቃውመአን ወዘተ ብዝብል መጀመርያ ዘተ ተኻይድሉ። ድሕሪኡ እስከ በተን ቻምፒዮን ጥራሕ ንጀምር ዝብል ሓሳብ እዩ ተበጊሱ። ኣብ ነፍሲ ወከፍ ዞባ ኣብ ውሽጣዊ ውድድር ንዘካየዳ ሓንቲ ክለብ ብኡ መዳይ ንኺድ እዩ ተባሂሉ ነይሩ። ዳሕራይ ግን እንተፈተሽናዮ ግን እቲ ህልው ዓቕሚ ናተን ንኹሉ እንዳመጻኻ እንዳኸድካ ክግበር ስለ ዘይከኣል እቲ ቁጽሪ ኣበሪኽካ ኣብ ክልተ ቦታ ክኸይድ እዩ ተወሲኑ ማለት እዩ። ሕጂ እቲ ክልተ ተመርጸ ሜዳታት ከኣ ናይ ከረን ስታድየምን ናይ ኣስመራ ስታድየምን እዩ ማለት እዩ። እዚ ዝኾነሉ ከኣ ምስቲ ትሕተ ቅርጺ ናይቲ ስታድየም ዝተሓዝ ስለ ዝኾነ እዩ ማለት እዩ። ኣርቲፊሻል ሳዕሪ ዘለዎን ኣብዘን ክልተ ስለ ዝኾነ ነተን ክለባት ናብ 10 በሪኽካ ኣብ ክልተ ምድብ ጸሚድካ ናብቲ ውድድር ንምእታው እዩ ተወሲኑ ማለት እዩ። ስለዚ ቀዳማይ ዝተታሕዘ መደብ በቲ ካልኣይ እዩ እንዳተተክአ ከይዲ ማለት እዩ። ስለዚ እቲ ቀዳማይ ግን ሽዱሽተ ኮይነን ኣብ ሽዱሽተ ግን እንዳኸድካ እንዳመጻኻ እዩ ነይሩ እቲ መደብ ግን። ስለዚ መብዛሕትአን ንዕኡ ዝኸውን ዓቕሚ ስለ ዘይነበረን ግን ኣብ ክልተ ቦታ ኮይነን ክጻወታ ተወሲኑ ማለት እዩ። እዚ እቲ ድሕረ ባይታ ናቱ ማለት እዩ። ዕላማ ናይዚ ውድድር ነቲ ሃገራዊ ፌደሬሽን ኣብ ዝመጽእ ዓመታት ዝሓስቦ ናይ ሊግ ኤርትራ ዳግማይ ንምምላስ እዩ እሞ፣ ብሓፈሻ ምናልባት ከመይ ተገምጊሙ እቲ ዕላማ ናይቲ ውድድር ንምግምጋም ክሳብ ዝኾነስ ክሳብ ሕጂ ተበጺሑ ዘሎ ጉዕዞ ከመይ ተገምጊሙ? ጽቡቕ። ኩሉ ግዜ እንታይ እዩ፣ ሓደ መደብ ከተበግስ ከለኻ እቲ መወዳእቱ ክትፈልጦ ክትክእል ኣለካ ማለት እዩ። እንድሕር መወዳእቱ ቁርተይ ዘይነጸረልካ ቁርብተይ ዝስራሕ ዘሎ ወይ ከዓ ቀዲሙ ክስራሕ ዘለዎ ኩነታት ክትፍትሽ ክትክእል ኣለካ ማለት እዩ። እዚ ውድድር እዚ ሕጂ ንዓና እንታይ ሓጊዝና እንተልካዮ፣ ሓደ ሓበሬታ ሂብና ኣሎ። ክለባትና እንታይ ይመስል፣ ቴክኒካዊ ብቕዓት እንታይ ይመስል፣ ምሕደራ ናተን እንታይ ይመስል፣ ፋይናንስያዊ ብቕዓት ናተን እንታይ ይመስል፣ ኣብ ነፍሲ ወከፈን ዘሎ ትሕተ ቅርጺ ኸ እንታይ ይመስል እዩ። ሕጂ ንስኻ ነዚ ኢኻ ክትርኢ ዘለካ ቅድሚ ናብ ሓደ ዓቢ ውድድር ምንጣርካ ማለት እዩ። በቲ ውፂናዮ ዘለና መደብ 2025 ሊግ ንክጅመር እዩ ማለት እዩ። እንተኾነ ግን እዚኦም ዝበልኩኻ ቀዲሞም ማለት እዩ፣ ብፍላይ ፋይናንሳዊ ብቕዓት ናይተን ክለባት፣ ምሕደራዊ ብቕዓት ናይተን ክለባት፣ ቴክኒካዊ ብቕዓት ዘለወን ትሕተ ቅርጺ፣ እዚ ኩሉ ድግምግም ኣካል ክህሉ ኣለዎ። ገምጊሙ ከዓ እዚ እየን ዝመስላ ምስ በለካ ብልክዕ ነቲ ሊግ ክትጅምሮ ትኽእል ኢኻ ማለት እዩ። ስለዚ ኣብዚ ሓደ ኮሚቴ ንሕና ንምስርት ኣለና። እቲ ኮሚቴ ከዓ ልክዕ ነዚኣቶም ኣጽኒዑ ሕሉፍ እቲ ዝሓለፈ ዝነበረ ሊግ ከ እንታይ ይመስል ነይሩ፣ እንታይ ብልጫታት ነይርዎ፣ እንታይ ድኽመታት ነይርዎ፣ ነዚ ክልቲኡ ኣሳሲሩ ሓደ መልሲ ክበና እዩ ማለት እዩ። ብልክዕ ከዓ በዚ ኢልናዮ ዘለና ኣብ 2025 እቲ ሊግ ክጅመር ይኽእልን ደይክእልን፣ ኣብ ውሽጢ 9 ወርሒ ብንህቦም ግዜ ኣብኡ ተጸኒዑ ክውሰን እዩ ማለት እዩ። ስለዚ እንታይ እዩ ጸቒጥና ንዛረበለን ክለብ እንታይ እያ መጀመርያ? ቴክኒካዊ ብቕዓት ናይታ ክለብ ከ እንታይ ይመስል? ዘለዋ ትሕተ ቅርጺ ከ እንታይ ይመስል? ፋይናንስያዊ ብቕዓት ከ እንታይ ይመስል? ሕጂ ፋይናንስያዊ ብቕዓት ክንብል ከለናስ እታ ክለብ ነብሳ ክኢላ ምስተን ምስኣ ዝጋጠማ ኣብ ካልእ ዞባ ዘለዋ ክትበጽሐንን ንዐን እውን ዓዲማ ክትጻወት ክትክእል ኣለዋ። እዚኣ ምስ ትኸውን እያ ንሕና ናይ ብሓቂ ሊግ ኣለና ክንብል ንኽእል ማለት እዩ። ስለዚ ነዚ ግን ናይ ብሓቂ ቁርብተይ መጽናዕቲ የድልዮ። በዚ ሂብና ዘሎ ናይ ሕጂ ገምጋም ግን ንሕና ንኽድኮኖ ነዚ ብዙሕ ደሰክፍ ኮይኑ ኣይስማዓንን ማለት እዩ። ሕጂ ንቕድሚ እቲ ናይ መጽናዕቲ ውጽኢት ከምዚ እዩ ክንብል ንስከፍ ኢና ነቲ ኮሚቴ ንገድፈሉ ማለት እዩ። ግን እቲ ኮሚቴ ግን ንኹሉ ገምጊሙ ናይ ዝሓለፈ ናይ ሕጂ ዝካየድ ዘሎን ኣብ መጻኢ ኸ እንታይ ተኽእሎታት ኣለዎ ነዚ ሃጓፋተን ንኽመልኣ ኣብ ዝብል ኣብኡ ሓደ ነጥቢ ምስ ሃበና ንሕና ናይ ክንጅምር መደብ በቲ ወፂኡ ዘሎ ክኸይድ እዩ ማለት እዩ። ስለዚ እዚ ደሎ ህሉ ውድድር እዚ ሕጂ ዝካየድ ዘሎ ናይ ክለብ ቻምፒዮንሺፕ ግን ንዓና ሓደ ጽቡቕ ስእሊ ሂብና ኣሎ ክንብል ንኽእል ማለት እዩ። ምኽንያቱ ካብ ዝሕበራ ኣብ ዝሓለፈ ዓመት እዩ በቲ መደብ ተሓቢሩ። ኣብቲ ፈጻሚ ሽማግለ ማለት ኣብቲ ፈጻሚ ሽማግለ ከዓ ነፍሲ ወከፍ ናይታ ዞባ ፌደሬሽን ኣቦ ወንበር ኣሎ ማለት እዩ። ስለዚ ንሱ ነቲ ሓበሬታ ወሲዱ ስጋብ ሕጂ እውን ኣብዚ ደረጃ ኣብፂሖመን ኣሎ ማለት እዩ። ሕጂ ናይ ገለገሊአን ናይ ሓበሬታ ቁርተይ ጎደሎ ነይርወን ክኸውን ይኽእል እዩ። ምኽንያቱ ሓደ ፌደሬሽን ሎሚ ይህሉ ጽባሕ ከዓ ብኻልእ ስለ ዝትካእ እቲ ሓበሬታ ኣብ ገለገሊኡ ቁርተይ ናይ ጋፕ ነይርዎ ማለት እዩ። ከም ሓድሽ ዝተሓበረ ኮይኑ ተሰምዐን ክህልዋ ይኽእል እየን። ብሓፈሻ ግን ከምቲ ንሪኦ ዘለና ግን ኩለን ተሓቢርወን እዩ። ሕጂ እውን እቲ መደባት እውን 2025 እንታይ 2026 እንታይ ምዃኑ ከዓ ኣብቲ መደባትን ኣብቲ ጽሑፋትን ኣብኡ ከይደን ተመሊሰን እውን ክሪኦ ክእል ኣለወን ማለት እዩ። ስለዚ እቲ ሕጂ ሂብና ዘሎ ገምጋም ግን ብኣወንታ ኢና ንሕና ንሪኦ። ንኽንጅምር እውን እተን ዘለዋ ሓደ ክልተ ሃጓፋት ንኹለን ኣብ ውሽጢ እዚ ተባሂሉ ዘሎ እዋን ኣማሊእኻ ናይ ምጅማር ተኽእሎ ኣለና ንብል ንሕና ማለት እዩ። እቲ መጽናዕቲ ኸ እንታይ ይብል ከዓ ክንሪኦ ኢና ማለት እዩ። ሽዑ ሓቢርካ ተዛቲኻ እተን ቀንዲ ጸገማት እንታይ መፍትሒ ክኸውን ደሎ፣ ብፍላይ ገሊኦም ክስገሩ ዘይክእሉ ኣለዉ። ፋይናንስያዊ ውሽጣዊ ውድድራት ናይ ኣብቲ ዞባ ማለት እዩ። ሕጂ ንሕና ምስቶም ፈጻሚ ሽማግለ ኣትሪርና ንዛረበሉ ውሽጣዊ ውድድር ከይገበረት ትመጽእ ክለብ እንድሕር ኮይና ድኽመት ኣሎ። ኣብዚ ናይ ሕጂ ዘሎ ውድድራት እውን ዝተንጸባረቐ ኮሚታት ስለ ዘሎ እዚ ተጸኒዑ ኣብቲ 2025 ንብሎ ዘለና ከዓ እንታይ ዓይነት ሊግ ክንጅምር ከም ንኽእል ሽዑ ክሕበር እዩ ማለት እዩ። ምናልባት ምዚ ኣብ ዝተኣሰር ኣብ ሕሉፍ ኣብ ሊግ ኤርትራ ማለት እዩ ጋንታታት ካብን ናብን እየን ልባፅሓ ነይረን ፀወተን ዘካየዳ ዝነበራ። ምናልባት ሕጂ እውን እዚ ውድድር ኣብ ገምገም ኣሎ ኢልካ እሞ ምናልባት ነቶም ገምገምቲ ኣካል እዚ ዕንቅፋት ኣይኮኖምን ዶ ፅፉፍ መፅናዕቲ ንክህቡኹም? እዋ ንሳቶም ሕጂ እቲ ክህቡና ዝኽእሉ መፅናዕቲ ኣብዞም ዝበልኩኻ ነጥብታት ኣተኩሮ ገይሩ ክኸይድ ማለት እዩ። ሓደ ዘለና ትሕተ ቅርፂ እንታይ እዩ? ኣብዚ ዓመት እዚ ተስፋ ንገብር እቲአን ተሪፈን ዘለዋ ኣርባዕተ ዞባታት ሓደ ሜዳ ክንፀፈለን ማለት እዩ። ሰነ እንድሕር ኮይኑ ናይ ሜዳ ጉዳይ ተወዲኡ ማለት እዩ። ኣብ ዝኾነ ውድድር ክካየድ ይኽእል እዩ ማለት እዩ። እቲ ቀንዲ እቲ ፋይናንስያዊ ብቕዓት ናተን ማለት እዩ። እቲ ፋይናንስያዊ ብቕዓት ነዚ ተባሂሉ ዘሎ እንዳኸድካ እንዳመፃ ከምቲ ናይ ቅድም ክኸይድ እንድሕር ኮይኑ ሲ ክንደይ እዩ ወፃኢታት ነይርዎ ንዑ ኢኻ ትግምግሞ ንስኻ ማለት እዩ። ብዓብዪ እቲ ቴክኒካዊ ብቕዓት ከ ንሓንቲ ክለብ ኣብ ናይ ሊግ ብሃገር ደረጃ ክትእትዋ እንከለኻ ምስተን ካልኦት ዘለዋ ቁመና ከመይ ይመስል? ኣብዚ ዝረኣናይ ሕጂ ኣብ ገለገሊኡ እቲ ውፅኢት ገፊሕ ነይሩ፣ ኣብ ገለገሊኡ ኻ ፀቢብ ነይሩ ዘይትፅበዮ ማለት እዩ። ስለዚ ቁመና ናይተን ክለባት ከ ከመይ ይመስል? ንሳተን ናይ ብሓቂ ተፈቲነን ድየን ኣብቲ ዞባ ዕዉታት ኮይነን ወይ ቻምፒዮን ኮይነን ዘለዋ ንምባል ማለት እዩ። ስለዚ እዚ ኩሉ ንዖም ዕንቅፋት ክንብሎ ኣይንኽእል ኢና። ምክንያቱ መፅናዕቲ እዩ። እቲ መፅናዕቲ ዝህበካ ውፅኢት ግን ኣሎ ማለት እዩ። ኖ እዚአን ኣብዚ ዓመት እዚ ክፍታሕ ኣይክእላን እየን እንድሕር ኢልካ ብተመሳሳሊ መገዲ ክትከይድ ኢኻ። ኖ እዚአን እዚአን ከዓ ብከምዚ ክፍታሕ እየን እንድሕር ኢልካ ግን ብልክዕ ክጅመር ይኽእል እዩ ትብል ማለት እዩ። ስለዚ እዚ ንዖም እውን ሓደ ዝካየድ ዘሎ ሓደ ዓብ ስእሊ ሂብዎም ኣሎ ማለት እዩ። እንታይ ዓይነት ውድድር እዩ ማለት እዩ። ብመንፀር ምሕደራ ናይቲ ውድድር ክንሪኦ ከለና ኣብቲ ናብትን ዝነበረ ተዓዛባይ ወዘተ ዝነበረ ምሕደራ ናይቲ ውድድር ኩሉ ሰብ ክዛረበሉ ዝኽእል ፅፈት ዝነበሮ እዩ ነይሩ ማለት እዩ። ብዙሕ ውረድ ደይብ ዝነበረሉ ኣይኮነን ማለት እዩ። ስለዚ እዚ እውን ሓደ ብልጫ እዩ ማለት እዩ ንክትጅመር ማለት እዩ። ድልውነት ናይተን ክለባት እወ ብልክዕ ገለ ገሊአን ሕጂ ካብ ሕጂ ምድላዋተን ዝጅምራ ኣለዋ። ምክንያቱ ኣብዚ ክህልዋ ዝነበራ ክለባት ኣለዋ። ኣብዚ ከዓ ኣጋጣሚ ኮይኑ ብዝተፈጥረለን ዕድል ከዓ ዝመፃ ክለባት ከዓ ኣለዋ። ንሳተን ከዓ ክተርፋ እውን ኣይደልያን እየን ማለት እዩ። ስለዚ እዚ ንባዕሉ ሓደ ስእሊ ሂብና ኣሎ ማለት እዩ። ንክንከይድ ሲ ብዙሕ ዓንቃፊ ከም ዘይኮነ ማለት እዩ። ስለዚ እዚ ነታ ተፅንዕ ኮሚቴ እውን ሓደ ስእሊ ሂብዋ ኣሎ። ኣብቲ ውፅኢቱ ከዓ እቲ ዝሓሸ ገምጋም ክንረክብ ከዓ ተስፋ ንገብር ማለት እዩ። እዚ ውድድር ምናልባት ብዓብላልነት ክለባት ዞባ ማእከልን ዞባ ዓንሰባን እዩ ተጓዒዙ ዘሎ። ክለባት ዞባ ማእከል ቀይሕ ባሕርን ደንደንን ንፍጻመ በፂሐን ኣለዋ። ክለባት ደንደን ናይ ከረን ከምኡ ድማ ኣልነስር ከዓኒ ሎሚ ቀዳም ናይ ደረጃ ፀወተን ከካይዳ እየን። ምናልባት ኣብዚ ውድድር ደረጃ ብቕዓት ክለባትና ከመይ ተንፀባሪቑ፣ ኣብ መንጎ ዞባታት ዘሎ ፍልልይ ከመይ ጎሊሑ ተራእዩ? ልክዕ ኣለኻ። ፍልልይ ኣሎ። ሕጂ እቲ ፍልልይ ካበይ ይመፅእ እዩ ትሕቶ። ኣብዚ ውድድር እዚ ክለባት ናይ ዞባ ማእከልን ክለባት ናይ ዞባ ዓንሰባን ዓብለልቲ ኮይነን ተራእየን። ኣብዚ ናይ ፍርቂ ፍጻመ ከዓ ኣርባዕተ በብክልተ ተወኪለን መፂአን ኣለዋ። እዚ እንታይ ዘርእየካ? ኣብቲ ውሽጢ ዞባ ዝካየድ ውድድር ስሩዕ ውድድር ኣሎ ድዩ ወላስ የለን? ስሩዕ ውድድር እየ ዝብል ኣለኹ። ስሩዕ ውድድር ዝበሃል ብውሕዱ ን6 ወርሒ ዝኸይድ ኣብ መንጎ እተን ክለባት ናይቲ ዞባ ኣሎ ድዩ ወላስ የለን እዩ ትሕቶ ማለት እዩ። ከም ልክዕ ከዓ ኣብዚአን ክልተ ዞባ ንሪኦ ኢና ማለት እዩ። ከም ውፅኢቱ ከዓ ኣብተን ክለባት ኣቃውመአን እንድሕር ርኢኻየን ከዓ ብቕዓት ዘለወን እየን ንሳተን። ብዙሕ ኣብ ምልክት ሕቶ ትእትወና እውን ኣይኮንካን ማለት እዩ። ስለዚ ኣብተን ካልኦት ዞባታት ዳ እንታይ እዩ እቲ ፀገም ክንብል ከለና ናይ ብሓቂ ኣብቲ ውሽጣዊ ውድድራት ናይ ዞባታትና ስሩዕ ውድድር የለን ማለት እዩ። ወይ ከዓ እቲ ውድድር እንድሕር ሃልዩ ኮይኑ ሓፂር እዩ። ኣብ ናይ ውሽጢ ወርሒ ተነውሐ ከዓ 2 ወርሒ ገለገሊኡ ካብ ሰሙናት ዝውዳእ እዩ። እዚ እንድሕር ኮይኑ ናይ ብሓቂ ነቲኣ ክለብ ዕድል እውን ክህባ ኣይክእልን እዩ። እቲ ብቕዓታ ክትፍትሽ ብኩሉ መዳይ ማለት እዩ። ስለዚ እዚ ተንፀባረቐ ኣብዚ ዓብ ስእሊ ማለት እዩ። ኣብ መንጎ ክለባት ናይ ዞባ ማእከልን ወይ ናይ ዞባ ዓንሰባን ኣንጻርተን ካልኦት ንሪኦ ውፅኢት ይገፍሕ ነይሩ ማለት እዩ። ኣብ ገለገሊኡ ከዓ ደይትፅበዮ ከዓ ናይ ገለገለ ክለባት ከዓ ብቕዓት ይረአ ነይሩ ማለት እዩ። ንኣብነት ክለብ ናቕፋ ካብ ሰሜን ኣብ ቀይሕ ባሕሪ ክንሪኣ እንከለና ወይ ከዓ ክለብ ደንካልያ ከዓ ኣብተን ውሕዳት ዝገበረን ውድድር ክትሪአን ከለኻ ከዓ ገለ ነገር ብቕዓት ከም ዘሎ ከዓ ኣብአን ትሪኦ ማለት እዩ። ሕጂ እንታይ እዩ እቲ መሰረታዊ ነገር? በቲ መምርሒ ናይ ሃገራዊ ፌደሬሽን ሓንቲ ዞባ ብቑዕ ዝኾነ ውድድር ከተካይድ ክትክእል ኣለዋ። እታ ትመፅእ ጋንታ ኣብቲ ናይ ሃገራዊ ውድድር ናይ ክለባት ትወዳደር ከዓ ብቕዓታ ተረጋጊፁ ናብኡ ክትመፅእ ክትክእል ኣለዋ። ብኡ መዳይ ከዓ ናይቲ ንብሎ ንሓስቦ ዘለና ክለብ ቻምፒዮንሺፕ ይኹን ወላስ ሃገራዊ ሊግ ይኹን ናቱ እቲ ኳሊቲ ወይ እቲ ዓይነት ፀወታኻ ክዓቢ ይኽእል ማለት እዩ። ስለዚ እቲ ቀንዲ ሕቶ ኣብ ውሽጣዊ ናይ ዞባ ውድድር፣ ስሩዕ ውድድር፣ ውድድር ኣይኮንኩን ድብል፣ ስሩዕ ውድድር ኣሎ ድዩ ወላስ የለን? ስሩዕ ውድድር ንብሎ ኸ ብውሕዱ 6 ወርሒ ዝኸይድ ብዓሰርተታት ዝቑፀር ፀወታታት ዘካይድ ክኸውን ክኽእል ኣለዎ። ኣብኡ እቲ ፍልልይ ሕጂ ነይሩ ማለት እዩ። ስለዚ እተን ስሩዕ ውድድር ዝነበረን ብልክዕ ከም ትብሎ ዘለኻ ንላዕሊ መፂና ኣለዋ። እተን ናይ ብሓቂ ስሩዕ ውድድር ክገብራ ዘይክእላ ዘለዋ ከዓ ኣብ ታሕቲ ኣለዋ ማለት እዩ። ሕጂ ከመይ ጌርካ ተመዓራርየ እቲ ዝዓበየ ሕቶ ማለት እዩ። ሕራይ ኣብዚ ውድድር 10 ክለባት ይሳተፋ ኣለዋ። ካብዚኣተን ሰለስተ ናይ ዞባ ማእከል፣ ናይ ዓንሰባን ደቡብን ድማ ከክልተ፣ ዝተረፋ ሰለስተ ዞባታት ከኣ ነፍሲ ወከፈን ሓንቲ ጋንታ የሳትፋ ኣለዋ። ምናልባት እንተ ደኣ ሃገራዊ ሊግ መፈተኒ ላልና ኮይና እቲ ኮታ ንምንታይ ዝያዳ ነተን ናይ ዓንሰባን ናይ ደቡብን ዛይዱ ካብተን ናይ ዝተረፋ ሰለስተ ጋሽ ባርካን ደቡባውን ከምኡ ድማ ሰሜናዊ ቀይሕ ባሕርን እቲ ኮታ ስለምንታይ እዩ ማዕረ ክኸውን ዘይከኣለ? እተን ክለባት ከ ዝሓለፈ ዓመት ኣብ ናይ ዞበአን ውድድር እንከለዋ እንተ ደኣ ደረጃ መዝጊበን ኣብ ሻምፒዮን ክለባት ኤርትራ ክሳተፋ ምዃነን ኣቐዲሙ ሓበሬታ በፂሕወን ድዩ? ኦኬ። ሕጂ እዚ ኣብ ዝሓለፈ እውን ተሓቲታ ነይራ ኢና። እቲ ዝግባእ መልሲ እውን ሂብና ኢና ንብል ማለት እዩ። ንምንታይ እቲ ኮታ ተዋሂቡ? ንዞባ ማእከል ሰለስተ፣ ንደቡብ ክልተ፣ ንዓንሰባ ክልተ፣ ሰሜናውን ደቡባውን ቀይሕ ባሕሪ ሓደ፣ ጋሽ ባርካ ሓደ ተዋሂቡ እንተኢልና ብመንፅር ናተን ንጥፈት እዩ ተዋሂቡ። ሕጂ ከተመዓራርየ እንድሕር ፈቲንካ እተን ኣብኡ ድመፃ ክለባት ናይ ብሓቂ ነቲ ብቕዓት ኩዕሶ እግሪ ከንፀባርቓልካ ይኽእላ ድየን? ኣብኡ እዩ ዘሎ እቲ ሕቶ። ሕጂ ልክዕ ኣብታ ቀዲመ ዝመለስክዋ ስሩዕ ውድድር ኣብ ዘለወን ናይ ብሓቂ እቲ ኮታ ትውስኾ ኢኻ። ስሩዕ ውድድር እንድሕር ዘየለ ኮይኑ ግን ብውሕዱ እቲ ዞባ ብሓደ ክለብ ክውከል ኢኻ ትገብር ማለት እዩ። እዚ ሓደ ምኽንያት እዩ። ሕጂ ስሩዕ ውድድር ምግባርን ደይምግባርን ማለት እዩ። እምበር ንኣብነት ኣብ ዞባ ማእከልን ኣብ ዞባ ዓንሰባን እውን ሓደ ቁፅሪ እንድሕር ሂብካዮ እውን ስቲል ተዓብላልነት እንታይ ክኸውን ይኽእል እዩ? ክቕፅል ይኽእል እዩ። ክለባት እውን ኣለዋ ንዕኡ ነዚ ውድድር እዚ ዝበቕዓ ግን ኣብዚ ውድድር ዘይተወከላ ማለት እዩ። ኦኬ፣ እተን ካልኦት ዞባታት ከ እንድሕር እቲ ኮታ እንድሕር ኣልጊስካያ ኸ ናይ ብሓቂ ናይተን ዞባ ብቕዓት ክትፈልጦ ትኽእል? ከምኡ እንድሕር ደይጌርና ንኣብነት ናይዛ መፅያ ዝቐነየት ክለብ ናቕፋ ናታ ብቕዓት ክንመዝኖ ንኽእል ዶ? ምስ መፀት ኢና መዚንናያ ማለት እዩ። ስለዚ ብመንፅር ንጥፈት ናተን ኢኻ ትኸይድ። ሕጂ እቲ መዓስ እዩ ዝመዓረረ እንድሕር ኢልካ ግን ናይ ብሓቂ ኣብቲ ንብሎ ዘለና ሊግ በቲ ግቡእ መስርሕ እንድሕር ሓሊፈንኦ ግን ብብቕዓተን እየን ኣብኡ ዝኣትዋ ማለት እዩ። እታ ክለብ ብብቕዓት እያ ትኣቱ፣ ብኮታ ኣይኮነትን። ካልኣይ ንመፅናዕቲ ኢልና ኢና ንገብሮ ዘለና። ንምንታይ ኮነ ንሃገራዊ ሊግ ማለት እዩ። ስለዚ እቲ ሃገራዊ ሊግ ብሃንደበት ወይ ብከምዚ ባዕልኻ ትቦ ደይኮንካስ ናይ ብሓቂ ነቲ ብቑዓት ክለባት ኣብቲ ውሽጢ ሃገር ዘለዋ መሚ ዘውፅእ ክኸውን ክኽእል ኣለዎ ማለት እዩ። ንዑ ክትገብር ግን መጀመርያ ሓደ ናይ መፅናዕቲ መድረኽ ኢኻ ትፈጥር። እዚ ሕጂ ናይ መፅናዕቲ መድረኽ እዩ። እዋ፣ ስለዚ ብኸምኡ ኢኻ ክትከዶ ዘለካ ማለት እዩ። ስለዚ ከተትርፈን ኣይትኽእልን ኢኻ። ማዕረ ክትገብረን እንድሕር ኮንካ ከዓ ብውሕዱ ነቲአን ስሩዕ ውድድር ዘካይዳ ከዓ ናተን እንታይ ክትገብሮ ኢኻ ማለት እዩ። ነቲ ብቕዓት ናተን ከዓ ንታሕቲ ከይተውርዶ ንክልቲኡ ኢኻ እንዳሓለኻ ትኸይድ ማለት እዩ። ስለዚ ወላ ንሓንቲ ክለብ እውን ገሊአን ንምውካል እውን ተሸገራ ነይረን እየን ኣብቲ ብቕዓት ክትመፅእ ከለኻ። ስለዚ ንስኻ ብኸመይ ኢኻ ናይ ብሓቂ ኣብታ ውሽጢ ዞባ ዘሎ ናይ ክለብ ንጥፈታት ክትግምቶ ትኽእል እንድሕር ኢልና በዚ ንኸዶ ዘለና ንመፅናዕቲ ሓደ መድረኽ ፈጢርካ ነቲአን ኮታ ሂብካ ትኸይድ ማለት እዩ። ስለዚ እቲአን ዶ ካብቲአን መሓሸ፣ እዘን መፂአን ዘለዋ ዶ ካብተን ተሪፋን ዘለዋ መሓሸ ክትብል ትኽእል ኢኻ። ክለባት እኮ ኣለዋ። ንኣብነት ሰሜናዊ ቀይሕ ባሕሪ እኮ ብልምዲ ብሊግ ዝፍለጣ ኣለዋ። ማይ ኣድከሞም፣ ቸሜንቶ ኣለዋ። ኣብ ደቡብ ዝወከላሉ እኮ ብደቂ ኣምሓረ ወይ ከዓ ብመረብ። ሕጂ ረኣዮ፣ ኣብዚ መዓት ሕቶ ክለዓል እዩ ማለት እዩ። ኣብ ዝመፅእ ሕጂ እቲ ዞባዊ ፌደሬሽን ብኸመይ ነዚ ሕቶ ክምልሶ ንዕኡ እቲ ሃገራዊ ፌደሬሽን እንዳሓገዞ ብምኻድ ክምልሶ እዩ ማለት እዩ። እተን ናይ ብሓቂ ክለባት ከዓ ክመፅያ እንድሕር ብቕዓት ሃልይወን ድኽልክለለን የለን፣ ብቕዓተን እዩ ደፊኡ ናብኡ ድእትወን ማለት እዩ። እዚ ግን ንኸምቲ ካልኣይ ዝበልኩኻ ናይ መፅናዕቲ መድረኽ ስለ ዝኾነ ካብ ኩለን ከዓ ክውከላ ስለ ዘለወን ገሊአን ኣብ መወዳእታ ሰዓት እየን ድመፃ። ድመፃ ክለባት ኣለዋና። ግን ብውሕዱ ግን እቲ ኣብ ኩሉ እቲ ሃገር እቲ ናይ ምንቕቓሕ ናይ ክለባት ከተበግሶ ስለ ዘለካ ጼርካየን ትኸይድ ማለት እዩ። እምበር ናይ ክለብ ኣቃውማ ክህልወን ሃልይወን እንድሕልካኒ ናይ ክለብ ኣቃውማ ኣብ ብዙሓት የለን። ኣብኡ ደሓን ወላ ጸኒሕና ክንዛረበሉ ንኽእል ኢና። ክለባት እንታይ ማለት እዩ ንዝብል ማለት እዩ። ሕጂ እዚ እቲ ምኽንያታት ማለት እዩ። እቲ ሓደ ውሽጣዊ ንጥፈት ድገብራን ደይገብራን፣ እተን ድገብራ ገለ እኳ ታሂርናየን ኣለና፣ ብዝሕ ዝበለ ንበሎ። እተን ውሽጣዊ ስሩዕ ውድድረን ጽብብ ዝብለን ግን ቁርብተይ ኣብቲ ኮታ ኣውሒድና ኣለና። ዋላ ተወሰኽና ኣለና እውን ክጻወሮ ይክእላን። ዋላ ማዕረ ክትኮና እንተኢልካየን እውን ነታ ሓንቲ እውን ብኸመይ ኣምፂእና ንሳተን ንፈልጣ እየን ማለት እዩ። ስለዚ ግን ውክልና ግን ኣለና። ናይ መፅናዕቲ መድረክ ከዓ፣ እቲ ካልኣይ ከዓ ናይ መፅናዕቲ መድረክ እውን ኣለና ማለት እዩ። ኣብ መፃኢ ግን ንሱ ድዩ ቅርፂ ናይተን ክለባትና ክኸውን? እቲ ግዜ ክምልሶ እዩ ማለት እዩ። ከምኡ ሕጂ ኣነ ኣብ ገሊኡ ለውጥታት ከም ዘሎ ፍሉጥ እዩ። እዚ ንሪኦ ዘለና ተቐይሩ ክመፅእ ይኽእል እዩ ማለት እዩ። እዚአን ዝረኣናየን ክለባት እውን ኣብ ስሩዕ ውድድር ክግደዳ እየን ክኣትዋ። ስለምንታይ? እተን ቅድሚ ሕጂ ዝነበራ ኣብዚ ሊግ ክምለሳ እየን። ነዘን ሕጂ መፂአን ዘለዋ ክሕልፈአን ኣይሕልፈአን እቲ መድረክ ዝውስኖ እዩ ማለት እዩ። ሕራይ፣ ኣብዚ እዋን ብደረጃ ዓለም ካብቲ ኣካታዒ ወይ ኣዘራቢ ኣርእስቲ ኮይኑ ዘሎ ጉዳይ ዳንነት እዩ። ደያኑ ዓለምና ብሓገዝ ዳንነት ቪድዮ እናተሓገዙ ከማን ካብ ኣርእስቲ ምዃን ዓዲ ውዒሎም ኣይፈልጡን እዮም እሞ፣ ምናልባት ኤርትራውያን ደያኑ ኸ ነዚ ውድድር እዚ ብኸመይ ተዋፂኦሞ? ምናልባት እንታይ ብድሆታት ከየጋጥሞም ነይሩ ካብ ተፃወቲ ይኹን ካብ ዝተፈላለዩ ጉዳያት? ፅቡቕ። ዳንነት እዚ ኤርትራ ካብቶም ነቲ ሃገራዊ ፌደሬሽን ኩዕሶ እግሪ ኤርትራ ከም ዓንዲ ሕቖ ኮይኖም ሒዞሞ ዘለዉ እቶም ዘለዉ ናይ ኢንተርናሽናል ደያኑ እዮም። ናይ ብሓቂ ማለት እዩ። ምስ ብዙሕ ፀገማቶም፣ ምስ ብዙሕ ውረድ ደይብ ኣብቲ ናይ ኢንተርናሽናል ዘለዎም መደባት ክንሪኦ ከለና፣ እቲ ብቕዓቶም ከም ዘለዎ እዩ። እዚ ዘይተምሃርኩም ወይ እዚ ዘይኮንኩም ኢሎም ተተናኺፎም እውን ኣይፈልጡን እዮም። እቲ ዘለዎም ብቕዓት ከዓ እዚ ንሪኦ ዘለና ብቕዓት እዩ ማለት እዩ። ሕጂ ካብ ዝኾነ ይኹን ቦታ ወይ ዞባ እቶም ጾም ዘለውና ዲያኑ ክትሪኦም ከለኻ ብቕዓቶም ብቑዕ እዩ። ብዛዕባ ናይ ዲያኑ ዝኾነ ንዓና መረረ እውን የብልናን። ኣብቲ ናይ እዚ ሃገራዊ ውድድር ዝካየድ ዘሎ ማለት እዩ። ምኽንያቱ እቶም ዝበዝሑ ኢንተርናሽናል ኣለዉ፣ እቶም ፌደራል ከዓ ብልክዕ ከምኦም እዮም። ኣብቶም ኢንተርናሽናል ሽግር የብልናን፣ እኳ ነዚ ካልእ ውድድራት እዮም ዝመርሑ ማለት እዩ። ዓበይቲ ውድድራት ኢንተርናሽናል እውን ይመርሑ እዮም ማለት እዩ። እቲ ዝበለፀ ግን ኣባና ሕጂ ኣብቶም ፌደራል ዘሎ እዩ፣ እቶም ንኣሽቱ ዘሎ እዮም። ናይ ብሓቂ ክትሪኦም ከለኻ ከዓ እቲ ውክልና ሒዞም እዮም ማለት እዩ። ካብ ዞባ ደቡብ ኣለውና፣ ካብ ዞባ ዓንሰባ ብፍላይ ከዓ ኣለውና ዲያኑ ብሉፃት ማለት እዩ። ኣብ መስመር በሎም ወላ ኣብ ማእከል በሎም ማለት እዩ። ከም በዓል እድሪስ ናይ ደቡባዊ ቀይሕ ባሕሪ ሓዊስካ ኣብ ናይ ዞባ ማእከል ከዓ ብብዝሒ ኢንተርናሽናል ኣለውና ማለት እዩ። ስለዚ ኣብቲ ብቕዓቶም ኩሉ ግዜ ናቶም ዘከራኽር እውን ኣይኮነን ማለት እዩ። ተገዳስነት ኣለዎም፣ ከም ሓደ ግሩፕ እዮም ዝኸዱ። እቲ ዘሎ ሕቶታቶም እውን እቲ ሃገራዊ ፌደሬሽን እንዳመለሰ እዩ ዝኸይድ። እቲ ናይ VAR ሕቶ እውን ምስ ግዜ ክንፈትሖ ኢና ዝብል እምንቶ ኣለና፣ ምስ መሻርክቲ እንዳተረዳዳእና ማለት እዩ። ሕጂ እዚ ግን ንዕኦም ናይ ብሓቂ ኣብ ውሽጥን ኣብ ደገን ሓደ ብቕዓት ኣብፂሕዎም እዩ ማለት እዩ ንምባል እዩ ማለት እዩ። ስለዚ ክንሪኦ ከለና እውን ኮታ ናይ ዳንነት ኣብቲ ኢንተርናሽናል ናህና ኣይጎድልን እዩ። ወላ ኢንተርናሽናል ናህና ንጥፈት እንድሕር ዝሕል ተሃለወ ግን ናቶም ኮታ 13 ግን ዓሚ ነይሩ፣ ሕጂ እውን 13 እዩ ተደጊሙ ዘሎ። 13 እዮም እውን ኣብ ኢንተርናሽናል ኣለዉ። እቶም ፌደራል ኣለውና፣ ናይ ንኣሽቱ ከዓ ናይ ህፃናት ከዓ ኣለውና፣ ናይ ግራስሩትስ ዳዓብዩ ዘለዎ ማለት። ስለዚ ኣብ ዳንነት ሓደ ፅቡቕ መገዲ ኣለና፣ ብዙሕ ደሰክፍ እውን ኣይኮነን። ኣብቲ ብቕዓት ከዓ ማንም ሰብ እውን ኣብቲ ብቕዓት ናቶም ከብል ይኽእል እዩ ማለት እዩ። ስለዚ ኣብቲ ናይ ሃገራዊ ውድድር ናህና እቶም ዲያኑና ብብቕዓት እዮም ዝወፅኡ ዘለዉ፣ ኣብቲ ይኹኑ ኣብቲ ይኹኑ ማለት እዩ። ካብቲ ናይ መጻኢ መደባት ሃገራዊ ፌደሬሽን ዝኾነ ከምቲ ኣቐዲምና ዝተዛረብናሉ ሊግ ኤርትራ ምምስራት እዩ። ምናልባት እቲ ሃገራዊ ፌደሬሽን ኣብ ናይ ደቂ ተባዕትዮ ጋንታ ጥራይ ድዩ ኣተኪሩ ክሰርሕ? ጉዳይ ደቂ ኣንስትዮ ኸ ከመይ ሒዝዎ ኣሎ? ጽቡቕ ኣሚር፣ እዚኣ ሓንቲ ካብተን ዝዓበየት ሕቶ እያ። ሕጂ እንታይ እዩ ክለብ ማለት እንታይ ማለት እዩ? ሕጂ ናይ ክለባት ውድድር ኢና ንብል ኣለና፣ ግን ስጋብ ሕጂ ልቸንሳ ዝሃብናያ ክለብ የብልና። እቲ ናህና ክፍሊ ወይ ዲፓርትመንት ይሰርሕ ኣሎ፣ ገለገለ ንጥፈታት የብል ኣሎ፣ ብቀዋምነት ማናጀር ሒዙ ኣሎ። ንሱ ዝህቦ መምርሒ ኣሎ ናይ ክለብ። ምኽንያቱ ሎሚ ክለባት እየን እተን ማእከል ናይቲ ኩዕሶ እግሪ። ሕጂ ክለባት ክንብል እንከለና ደቂ ኣንስትዮን ደቂ ተባዕትዮን ብማዕረ ክህልዋ ክእል ኣሎ። ክለብ እያ ትብል ማለት እዩ። ደቂ ኣንስትዮ ክህልዋ ኣሎ፣ ደቂ ተባዕትዮ ክህልዋ ኣሎ። ናይ መንእሰያት ክለብ ክህልዎ ኣሎ፣ ናይ ክልቲኡ ፆታ ማለት እዩ። ታሕቲ ወሪድና ከዓ ናይ ንኣሽቱ እውን ክህልዋ ክእል ኣሎ፣ እዚ ናይ ግራስሩትስ ንብሎ ማለት እዩ። ሓንቲ ክለብ እዚታት ምስ ኣማልአት እያ ክለብ ንብላ ማለት እዩ። ስለዚ ኣብዚ ሞ ነእትወን ተን ክለባትና ክንደይ እየን ክለብ ናይ ምዃን ዓቕሚ ዘለወን ኣብቲ ሕጋዊ ማለት እዩ፣ ሊቸንሳ ክትበን ድሕር ኮንካ። ስለዚ ሓደ ክፋል ናተን እዩ ዝሰርሕ ዘሎ። ኣየናይ ማለት እዩ? እቲ ናይ ደቂ ተባዕትዮ ማለት እዩ። እቲ ናይ ደቂ ኣንስትዮ ጌና እዩ ዘሎ ማለት እዩ። ስለዚ ኣብኡ ኣቲና ክንመፅእ ከለና ሓደ ክልተ ክለባት ኣለዋና። ንኣብነት ከም በዓል ክለብ ደንደን ነዚ ከማልኣልካ ይኽእል እየን። ደቂ ኣንስትዮ ደቂ ተባዕትዮን ኣለወን። ናይ መንእሰያት ኣለዎም፣ ብልምዲ ካልኣይ ዲቪዥን ወዘተ እናበልና ንኸይድ ማለት እዩ። ኣብ ታሕቲ ከዓ ናይ ንኣሽቱ ከዓ እንዳተባብዓ ዝኸዳ እየን ማለት እዩ። ስለዚ ክለብ ብከምዚያ ክትከይድ ዘለዋ ማለት ቀፃልነታ ብከምዚያ ክትውሕሶ ትኽእል ማለት እዩ። ካብትን ካብትን ሰባት እንዳኣከበት ክትከይድ ኣይትኽእልን እያ ሕጂ። ምኽንያቱ ንሱ ሓደ ናብ ዘይተደለየ ወፃኢታት እዩ ዝወስደካ። ንስኻ ግን እቲ ናይ ታሕተዋይ ናይ ግራስሩትስ መደብ እንድሕር ትዕቢ ኮንካ ካብኡ ናብ መንእስያት ኣስገሮም፣ ካብ መንእስያት ከዓ እንዳበሉ ናብታ ዓባይ ክመፁልካ እያ ማለት። ክልቲኡ ፆታ ግን ማዕረ ክኸይድ ክኽእል ኣለዎ ማለት እዩ። ስለዚ ከምቲ ዝበልካዮ ኣብዚ ዓመት እዚ ካብቲ ፀቒጥና ንሰርሓሉ ጀሚርና ዘለና ናይ ደቂ ኣንስትዮ እዩ ማለት እዩ። ኣብኡ እቲ ቅድሚ ሕጂ ዝተበጋገሰ መደባት ነይሩ፣ ግን ገለ ቅርፅታት ዘድልዮ ኮይኑ ፀኒሑ ማለት እዩ። ንፁርነት ናይቲ መደብ እውን ኣይፀንሖ። ስለዚ ንዕኡ ናብ ንፁር መደብ እቲና ካብ ዝሓለፈ ሎሚ ዓመት ሕጂ ብከምዚ መዳይ ክኸይድ ኣለዎ ኢልና፣ ብፍላይ ምስ ኣብ ኣብያተ ትምህርቲ ንዝካየደሉ ውድድራት፣ ነዚ ናይ ኣፍሪካን ስኩል ኮምፒቲሽንስ ምስኡ ተሓሒዝና እቲ ናይ ደቂ ኣንስትዮ ክመፅእ ከም ዘለዎ ኢና ንገብር ዘለና። እተን ክለባት እውን ኣፋዊ እንዳተዘራረብና ንኸይድ ኣለና። ዓበይቲ ክለባት ኣለዋ ስቲል ደቂ ኣንስትዮ ደይሓዛ ማለት እዩ። ዋላ ክለብ ቀይሕ ባሕሪ በል፣ ክለብ ኣልታሕሪር በል። ሕጂ ግን ኣብቲ ኣፋዊ መስርሕ ምስኣን ክንጅምር ኢና። ሙሉእ ክለብ ክኾና እንድሕር ኮይነን ብተመሳሳሊ ናይ ደቂ ኣንስትዮ ክሕዛ ከም ዘለወን ማለት እዩ። ምስ ሓዘ ሽዑ ካብቲ ዞባ ውድድር ናይ ደቂ ኣንስትዮ ወፂእና ናብዚ ንብሎ ዘለና ከዓ ክንከይድ ንኽእል ማለት እዩ። ቅድም ግን እታ ክለብ ብከምዚ ንብሎ ዘለና ኣገባብ ቅርፃ ክትሕሉ ክትክእል ኣለዋ። እቲ ክለብ ላይሰንሲንግ ዝበሃል ዲፓርትመንት ናህና ዝሓቶ እንዳማልአት ክትከይድ ኣለዋ ማለት እዩ። ስለዚ ናይ ደቂ ኣንስትዮ ሕጂ ትፈልዮ ነገር ኣይኮነን። ሓደ ክፋል ናህና ግን በቲ ዝግባእ ከም ዘይሰርሕ ዘሎ ክንፈልጥ ክንክእል ኣለና ማለት እዩ። ኣብ ዞባ እዩ ተሓፂሩ ዘሎ ናይ ደቂ ኣንስትዮ። ብኸመይ ኢና ናብቲ ናይ ሃገር ነምፅኦ ግን ቅድም ተን ክለባትና ነዚ ንብሎ ዘለና ቅርፂ ከማልኣ ክኽእላ ኣለወን ማለት እዩ። ሕራይ ብወገነይ ኣነ ሕቶይ ወዲኤ እንዴ፣ ምናልባት ግን ነዚ ሎሚ ቀዳም ዝካየድ ናይ ደረጃ ነቲ ፅባሕ ሰንበት ዝካየድ ናይ ፍፃመ ፀወታ ኣመልኪትካ እንተ ደኣ መልእኽቲ ኣለካ ኮይኑ ናብ ተዓዘብቲ ከተሕልፎ ዕድመ የቕርበልካ። ፅቡቕ። እዚ ናይ ክለባት ውድድር ጀሚርናዮ ኣለና። ፅቡቕ ነገራት ኣርእዩና ኣሎ ማለት እዩ። እቶም ዘለዉ ሃጓፋት ከዓ እቶም ክዕረዩ ንብሎም ከዓ ነጊርና ኣሎ ማለት እዩ። ብሕጂ ንገብሮ መፅናዕቲ ከዓ ነዚ ናይ ዘሎ ዝካየድ ዘሎ ውድድር ከዓ ኣብ መፃኢ ብልክዕ ነቲ ዝደልዮ ከማልእ ከም ዘለዎ ከዓ ክሕብረና እዩ ማለት እዩ። ስለዚ ሓደ ብፍላይ ኣብዚ ናይ ክለብ ቻምፒዮን ኤርትራ ኣበርክቶ ንዝገበሩ ንኩሎም ነመስግን ማለት እዩ። ዞባ ዓንሰባ፣ ፌደሬሽን ኩዕሶ እግሪ ዞባ ዓንሰባ፣ ደገፍቲ ብፍላይ ነቲ ሜዳ ብብዝሒ ኣብቲ ሜድያ እውን ርኢናዮ ተዓዚብናዮ ንኽእል ኢና። እቲ ገለ ክፋል ውድድር ኣብ ከረን ብምክያዱ ኣብዚ ብዙሕ ተዓዘብቲ ረኺቡ እዩ ማለት እዩ። ስለዚ ሓደ ነዚኦም ከነመስግን ንደሊ ማለት እዩ። ነቲ ስሩዕ ውድድራቶም ከም ዝሕይለሎም ከዓ ንኣምን ማለት እዩ። ብተመሳሳሊ ዞባ ማእከል መፂና እውን ንፌደሬሽን ኩዕሶ እግሪ ዞባ ማእከል ነቶም ኣብኡ ዘለዉ ኣካየድቲ ከዓ ከነመስግን ንደሊ ማለት እዩ። ብዓቢኡ እተን ዞባውያን ፌደሬሽን ናህና ከዓ ነዚ ተበግሶ ወሲደን ክኸውን ኣሎ ብምባል ናይ ክለብ ውድድር ክንኣቱ ኣለና ኢለን ከዓ ክለባተን ደበገሳ ከዓ ከነመስግነን ንደሊ ማለት እዩ። ሕጂ ብዙሕ ስራሕ ይተርፈና ኣሎ ማለት እዩ። ብዙሕ ስራሕ እንታይ እዩ? ክለብ እንታይ እዩ ዘድልያ? ክለብ ትሕተ ቅርፂ የድልያ። ክለብ ፋይናንስ የድልያ። ክለብ ብቕዓት የድልያ። ቴክኒካዊ ብቕዓት የድልያ። ናይ ኣሰልጠንቲ በሎ፣ ናይ ተፃወቲ በሎ። ክለብ ምሕደራ የድልያ። ሕጂ ኣብዚ ብዓቢኡ ተራ ዝፃወቶ ኮሚሽን ባህልን ስፖርትን ኣሎ፣ ምምሕዳር ዞባ ኣሎ። ናይዚኦም ተራ ንዓና ዓብዪ እዩ። ሕጂ እዚኣ ዝላበዋ እዚ ሊግ ናብቲ ዝነበሮ ክምለስ እንድሕር ኮይኑ ናይ ብሓቂ ምምሕዳር ዞባታት ኣለዎና፣ ኮሚሽን ባህልን ስፖርትን፣ ሃገራዊ ፌደሬሽን፣ ናይዞም ኩሎም ፃዕሪ እዩ ዘድሊ። እተን ክለባት ከዓ ኮማዊ ሰረት ክሕዛ ክኽእላ ኣለወን። ናይ ብሓቂ ግድነት ኣይኮነን ካብ ከምዚ ገንዘብ ክመፅእ፣ ከምኡ ኣይኮነን። ካብ ታሕቲ እየን ክብገሳ ዘለወን። ደገፍቲ ከማዕብላ ክኽእላ ኣለወን። ናይ ብሓቂ ሕጂ ብገሊኡ ዞባ ትርኢ ኢኻ፣ ብደገፍቲ ከም ዝኸዳ ትርእየን ኢኻ። ኣብ ዞባ ዓንሰባ ብደገፍቲ እየን ዝኸዳ ክትርእየን ከለኻ ማለት እዩ። ስለዚ እቲ ኮማዊ ሰረት ክህልዎ ክኽእል ኣሎ ማለት። ደቀምሓረ እውን ተመሳሳሊ ከምኡ እዩ። ኮማዊ ሰረት እንድሕር ሃልይወን ግን እዚኣተን ጽባሕ ሓያላት ከም ዝኾና ፍሉጥ። ንድሕሪት እውን ክምለስ ኣይክእላን እየን። ሕጂ ንሕና ንኸዶ መገድስ ንድሕሪት ክምለስ የብሉን። ካብዚኣስ ካብ ክለብ ቻምፒየንሺፕ ናብ ሊግ ክንኣቱ ክንክእል ኣለና ክንብል ኣለና። ነዚ ግን ሃገራዊ ፌደሬሽን ደጊመ ክብሎ እየ፣ ኮሚሽን ባህልን ስፖርትን፣ ምምሕዳር ዞባ፣ ካልኦት መሻርኽትን ኣብዚ ኢዶም ድሕሪ እትዮምሉ ክልቲኡ ናይ ደቂ ኣንስትዮ በሎ ናይ ደቂ ተባዕትዮ በሎ ብደረጃ ክለብ ንሕና ክንወዳደር ንኽእል ኢና። ምኽንያቱ እቲ መሰረታዊ ኩዕሶ እግሪ ስለ ዘለና ማለት እዩ። ዘየሰክፍ እቲ ታለንት ንብሎ፣ ዓቕሚ ንብሎ፣ እቲ ኒሕ ንብሎ፣ እቲ ሓቦ ንብሎ ኣሎ። እዚ ግን ክድገፍ እንድሕር ክኢሉ በዞም ዝተፈላለዩ ኣካላት ካባና ጀሚሩ ማለት እዩ፣ ናብ ሓደ መድረክ ከነሰጋግሮ ንኽእል ኢና ማለት እዩ። ብቕዓት ተፃወቲ፣ ብቑዓት ኣሰልጠንቲ፣ ብቑዕ ምሕደራ ከዓ ከርእየና ይኽእል እዩ ማለት እዩ። ስለዚ ኣነ ነዚ እቲ ቀንዲ ዝላበዎ ማለት እዩ። ሕራይ ጳውሎስ ወልደ ሃይማኖት፣ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ፣ ክካየዱ ንዝቐነዩ ሻምፒዮን ክለባት ኤርትራ ኣመልኪትካ ዝሃብካና ሰፊሕ ሓበሬታ ብስመይን ብስም ኩሎም ተዓዘብትን ከመስግነካ ይፈቱ። ኣብ ቀጻሊ ድማ ጽቡቕ ዕድል ንምነ። ብኣርከ ዝኸበርኩም ተኸታተልቲ ዘተ ስፖርት ናይ ሎሚ ዛዕባና ኣብዚ ንዛዝም። ምስ ዝተረፉ መደባት ለሰ ስፖርት ይሓድገኩም። ብወገነይ ሰላም። ኣብ መላእ ውድድራት ኣፍሪቃ ክትሳተፍ ዝቐነየት ሃገራዊት ጋንታ ብሽክለታ ኤርትራ ረቡዕ ኣብ ሰዓታት ፍርቂ መዓልቲ ናብ ሃገራ ከም ዝተመልሰት ዝፍለጥ እዩ። ኣብቲ ዕለት ድማ ድሙቕ ኣቀባብላ ተገይሩላ እዩ። ንስነ ስርዓት ኣቀባብላ እዛ ሃገራዊት ጋንታ ዝድስስ ሰፊሕ ትሕዝቶ ቀጺሉ ክቐርብ እዩ። ሰናይ ምክትታል። ወሰደ ስምካ በሪኹ፣ ወሰደ ኣብ ዚቑ ዘንጊ፣ ወሰደ ዓረብ ባንዴራ፣ ወሰደ ኣብሪኻቶ ዓዲ፣ ወሰደ ጀዋ ማዳልያ፣ ወሰደ ዓለም ዳንካ ባሪኣ፣ ወሰደ። ኣብ መበል 13 መላእ ውድድራት ኣፍሪቃ ክትሳተፍ ዝቐነየት ሃገራዊት ጋንታ ብሽክለታ ኤርትራ ብረቡዕ 20 መጋቢት ፍርቂ መዓልቲ ናብ ሃገራ ምምላሳ ዝፍለጥ እዩ። ሓሙሽተ ውድድራት ብሽክለታ ኣብ ዝሓቖፈ መበል 13 ውድድራት መላእ ኣፍሪቃ ተጸሚዳ ድሙቕ ዓወታት ዝሓፈሰት ሃገራዊት ጋንታ ብሽክለታ ኤርትራ ኣስመራ ኣብ ዝኣተወትሉ ካብ ህዝብን መንግስትን ኤርትራ ድሙቕ ኣቀባብላ ተገይሩላ። ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ኣህጉራዊ መዓርፎ ነፈርቲ ኣስመራ ተረኺቡ ንኣባላት ሃገራዊት ጋንታ ብሽክለታ ኤርትራ ሕቋፍ ዕምባባ ኣበርኪቱ። በዓል ወርቂ ቅናት ዓወት ዝልማድካ። ኣምባሳደር ዘመደ ተኽለ ንተቐዳደምቲ ኣብ ቦታ መቐበሊ ኣጋይሽ ተቐቢሉ ኣብ ዝሃቦ መግለጺ፣ ዓወት ድኻምን ረሃጽን ዝሓትት መስርሕ እኳ እንተኾነ፣ ሰላ ጻዕሪ ተቐዳደምትና ግን ዓወት ከም ዝተለምደ ኣብሪሁ። ኣምባሳደር ዘመደ ተኽለ ኣብ መግለጺኡ፣ ተጎናጺፍኩሞ ዘለኹም ዓወት ዋላ እኳ ሓድሽ እንተዘይኮነ፣ ህዝብን መንግስትን ኤርትራ ብኣኹም ኮሪዑ እንቋዕ ኣብቅዓና። ከምዚ ዝኣመሰለ ዓወታት ቀጺሉ ናብ ንኣሽቱ ወለዶታት ክሰጋገር ደኣ እምበር ክቋረጽ ከም ዘይብሉ ድማ ኣዘኻኺሩ። ኤሪ፣ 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 ኤሪ። ደቂ ኤሪ ኣናብስያ። እዚ ሃገራዊት ጋንታ ከምቲ ወትሩ ድሕሪ ኣህጉራዊ ውድድራት ዝግበረላ ስነ ስርዓት ኣቀባብላ ካብ ኣህጉራዊ መዓርፎ ነፈርቲ ኣስመራ ተበጊሳ ብጉጅለ ባህሊ ሚራስን ተካእቲ ተቐዳደምቲ ማውንቴን ባይክን ተሰንያ ብጎደናታት ኣስመራ ኣብ ዝዞረትሉ ኣብ ኩሉ ክሊ ዕድመ ዝርከብ ነባሪ ከተማ ኣስመራ ንዝነበረ ኩነታት ኣየር ተጻዊሩ ኣብ ዝሓለፈቶ ጎደና እናወጸ ንተወሳኺ ዓወት ሓላፍነት ዘሰክም ሞራል ለጊሱላ። ስምካ በሪኹ ወሰደ ኣብ ዚቑ ዘንጊ ወሰደ ዓረብ። ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ነቲ ዓወታ ምስ ህዝባ ክትጽምብል ዝወዓለት ሃገራዊት ጋንታ ብሽክለታ ኤርትራ ኣብ ኣስመራ ፓላስ ናይ ምሳሕ ዕድመ ገይሩላ። ድሕሪ እቲ ናይ ምሳሕ ስነ ስርዓት ምስ ኣሰልጠንትን ተቐዳደምትን ናይዛ ሃገራዊት ጋንታ ሓጺር ዕላል ኣካይድና። ወሰደ ብርክኻ ጸኒዑ። ብዛዕባ እቲ ውድድር ከመይ ከም ዝነበረ ንኣሰልጣኒ ሃገራዊት ጋንታ ደቂ ተባዕትዮ ኤርትራ ኣቶ ሳምሶም ሰሎሞን ኣብ ተወከስናሉ፣ እቲ ውድድር ከቢድ ሙቐትን ጸቕጥን ዘሰነዮ ተወዳዳርነት ሃገራውያን ጋንታታት ዝተራእዮን ውድድር ምንባሩ ገሊጹ። መጀመርያ እንቋዕ ሓጎሰና። እዚ ናይ ሎሚ ዓመት ተገብረ ናይ መላእ ኣፍሪቃ ውድድር ጽቡቕ እዩ ነይሩ። ኩለን ሃገራውያን ጋንታታት ናይ ኣፍሪቃ ንኽዕወታ ኢለን ተዳልየን ዝመጻሉ ውድድር እዩ ነይሩ ማለት እዩ። ስለዚ ብሓፈሻ እቲ ውድድር ኣዝዩ ተወዳዳርነት ዝነበሮ፣ ኣዝዩ ከቢድ ውድድር እዩ ኢልካ ክትጠቕሶ ትኽእል ኢኻ ማለት እዩ። ኣብ ርእሲ እቲ ተወሳኺ ምስ ናይ እቲ ክሊማ ተወሳኺ ቻለንጅ ዝገብረካ ወይ በዳሂ ዝገብሮ ድማ እቲ ናይቲ ክሊማ ኩነታት ኣዝዩ ከቢድ ሙቐትን ጸቕጥን ዝነበሮ እዩ። ስለዚ ብሓፈሻ ከቢድ ውድድር እዩ ነይሩ ኢለ ኣነ ክገልጾ ይኽእል። እወ፣ ተወዳዳርነት ምናልባት ኩሉ ግዜ ከምዚ ክብለካ ዝጸናሕኩ ተዳልየን እየን ዝመጻ፣ ክንዕወት ኢለን እየን ዝመጻ። ብፍላይ በደህቲ ሃገራት ዝነበራ ደቡብ ኣፍሪቃ፣ ኣልጀርያ፣ ሞሪሽዮስ እዮም ቀንዲ በደህቲ ሃገራት ነይሮም ኢልና ክንዛረብ ንኽእል። ምናልባት ኣብ ገለ ገለ እውን ኣብቲ ናይ ውልቂ ክሮኖሜትሮ እውን በዛ ዓሚ ተዓዋቲ ዝነበረ ናይ ኡጋንዳ እውን ነይሩ እዩ። ስለዚ ብሓፈሻ ኩላተን ተዳልየን እየን መፅየን፣ ድልውነተን ርኢና ኢና። ኣዝዩ ኣብ ፅቡቅ ቁመና እየን ነይረን። እሳተን እውን ኣብቲ ነቲ ወርቅስ ንሕና ጥራሕ ኣይኮናን ወሲድናዮ ወይ ነቲ ሜዳልያታት ማለት እዩ። ኩላትና ተማቒልና ኢና ወሲድናየን። እዚ ድማ እንታይ ዘርዳእካ ተወዳዳርነት ከም ዝነበሮ፣ ኩላተን ተቐሪበን ተዳልየን ከም ዝመፃ ነዚ ውድድር እዩ ዘርኢ ማለት እዩ። ስለዚ ብሓፈሻ እተን ሃገራት ኣፍሪቃ፣ እተን ኩሉ ግዜ ንጠቕሰን ኣብ ኣፍሪቃ ብቐዳማይ ደረጃ ዝጥቀሳ ማለት እየን፣ በዓል ኣልጀርያ፣ ሞሮኮ ኣጋጣሚ ተሳታፊት ኣይነበረትን። ኣልጀርያ፣ ደቡብ ኣፍሪቃ፣ በዓል እዛ ሞሪሸስ ድማ ዝያዳ ካብቲ ናይ ቅድሚ ሕጂ ቁሩብ ጸብለል ኢላ ቀሪባ ኣላ ማለት እዩ። ካልኦት እውን ነይረን፣ ግን እተን ናይ ቀረባ መወዳድርትና ምሳና ግን እዘን ሰለስተ ሃገራት፣ ኣርባዕተ ሃገራት እየን ነይረን ማለት እዩ። ስለዚ ንሕና እውን ብመገድና ምናልባት ብሽዱሽተ ተቐዳደምቲ ኢና ከድና፣ ግን ዝያዳ እቶም ተቐዳደምቲ ከም ሄኖክ ሙሉብርሃን፣ እዚ ኣኽሊሉ ኣረፋይነ ድማ ጋንታታቶም ኣጋጣሚ ስለ ዝጸውዖም ኣብቲ ውድድር ናይቲ ናይ ሮድ ሬስ ወይ እቲ ናይ ጽርግያ ውድድር ጥራሕ እዮም ገይሮም ናብ ጋንታታቶም ተመሊሶም። ስለዚ ብድሕሪኡ ዝቐጸለት ውድድር ኣርባዕቲኡ ኣብቶም ኣደራዕ ናይቶም ኣርባዕተ ተቐዳደምትና እዩ ተሪፉ። ስለዚ እቶም ኣርባዕተ ተቐዳደምቲ ድማ ብደይ መብረ እዮም ነቲ ብምሉኡ ኣርባዕተ ጸወታ ወዲኦሞ ማለት እዩ። ስለዚ እቲ ሃገራዊ ጋንታና ጽቡቕ እያ ዘላ፣ ግን ዝያዳ እንታይ ክብለካ ደሊ፣ ከምዚ ክጠቕሰካ ዝጸናሕኩ እተን ካልኦት ሃገራት መዳልያታት እውን ተዓዊተን እየን። ቁሩባት እየን፣ ሓያላት እየን። ስለዚ ንሕና ድማ ኩሉ ግዜ እቲ ኣብ ኣፍሪቃ ቀዳሞት ኢና ኢልናስ ደዛኒ ዓይነት ኣይኮነን። ስለዚ እቲ ጻዕርናስ ኩሉ ግዜ ኣብ ኣህጉር ኣፍሪቃ ክሳብ ዘለና እቲ ጻዕርና፣ እቲ ናትና ዓወት፣ እቲ ቃልሲ ኩሉ ግዜ ቀጻልነት ከድልዮ ምዃኑ ተገንዚብና ኣለና ኣብዚ ውድድር እዚ ማለት እዩ። ሃገራዊት ጋንታ ብሽክለታ ደቂ ተባዕትዮ ኤርትራ ኣብ ውድድራታ ኣቐዲማ ብሽዱሽተ ተቐዳደምቲ ማለት መርሃዊ ቅዱስ፣ ኣኽሊሉ ኣረፋይነ፣ ዳዊት የማነ፣ ሚልክያስ ማእከለ፣ ናሆም ዘርኣይን ሄኖክ ሙሉብርሃንን ንምስታፍ ናብ ጋና ኣክራ ኣቕኒዓ። ኣኽሊሉ ኣረፋይነን ሄኖክ ሙሉብርሃንን ቀዳመይቲ ውድድር ድሕሪ ምክያዶም ጻውዒት ክለባቶም ንምኽባር ካብቲ ሃገራዊት ጋንታ ወጻኢ ኮይኖም። ምኻድ ናይዞም ክልተ ተቐዳደምቲ ኣብቲ ውድድር እንታይ ጽልዋ ፈጢሩ? ክኸዱ ምዃኖም ኣቐዲሙ ዝፍለጥ እንተ ደኣ ነይሩ ኮይኑ፣ ስለምንታይ ተጠባበቕቲ ተቐዳደምቲ ምስቲ ሃገራዊት ጋንታ ዘይተጓዕዙ? ኣሰልጣኒ ሳምሶም ሰለሙን። እዎ፣ እቲ ኣፍልጦ እኮ ነይሩ እዩ። ካብ መጀመርያ ቅድሚ ምኻድና ሄኖክ ሙሉብርሃን ናይ ጽርግያ ውድድር ክወዳደር ምዃኑ፣ ኣኽሊሉ ኣረፋይነ ድማ ክሳብ መወዳእታ፣ ብፍላይ ኣብቲ ናይ ክሮኖሜትሮ ናይ ትሕቲ 23 ኣብቲ ናይ ጋንታ ክሮኖሜትሮ ክሳብ መወዳእታ ምሳና ዝወዳደር እዩ ርድኢትና ነይሩ። ግን ኣብዚ እታ ጋንታ ኢንተርማርሽ ብቐጻሊ ብፌደሬሽን ምጽሓፍ ግበር ነይሩ እዩ። ግን ኣብዚ ምናልባት ከምዚ ማለት ከም ጋንታ መጠንሲ ከምዚ ምስ ሃገራዊት ጋንታ ንክትጻወት ከምቲ ዝድለ ተሓባቢራ እታ ጋንታ ኢልና ክንገልጽ ኣይንኽእል ኢና። ሩድ ሕጂ ኣነ ከም ኣሰልጣኒ ኣኽሊሉ ክሳብ መወዳእታ ምሳና ከም ደሎ ገይረ እየ ወሲደ ነይረ። ኣብ መወዳእታ ግን ክመጽእ ኣለዎ ግድነት ዝብል እንታይ ሽሙ እያ ገይራ። ምናልባት እዚ ኣብ ድቕጽል ሃገራዊ ፌደሬሽን ምስታ ጋንታ እቲ ኣብ መንጎኦም ዘሎ እቲ ስምምዓት ውዕላት ከመይ ከም ዝኸውን ብቐጻሊ ዝረአይን ዝስራሓሉን ክኸውን ይኽእል እዩ። ብሓፈሻ ግን ከም ዝመስል እቲ ናታቶም ኣብ መንጎ ምኻድ ኣቐዲምና እውን ንፈልጦ ነይርና ኢና። ናይ ኣኽሊሉ ግን ክሳብ መወዳእታ ምሳና ዝወዳደር ገይረ ኣነ ወሲደ ክሳብ ናይ መወዳእታ ማለት እዩ። ስለዚ በዚ መሰረት እዚ ኣኽሊሉ ክንሰዶ ክኢልና። በቲ ሓደ ወገን ከ ኣብ መንጎ ከ እንታይ ትሓስብ? ኣኽሊሉ ኣረፋይነ ምናልባት ኣብታ ጋንታ ከም መጋቢ ኮይኑ ንኽረኣይ ጸኒሑ ናብታ ዓባይ ጋንታ ንኽድይብ እውን ዕድላት ኣብ ምፍጣር ወይ ኣብ ጻዕሪ ስለ ዝርከብ ኣብታ ጋንታ ምናልባት ንዕኡ ኖ እዚ ስነ ሃገራዊ ጋንታ ክኸውን ኣለዎ ኣይንሰደልክን ኢና ኢልካ ነታ ጋንታ እውን እንተ ደኣ ተሪርካዮስ እታ ጋንታ እውን እሞ ኢላ እታ ኮንትራት ኣቋሪፃስ ምናልባት ናቱ ዕድል እውን ከይስበር ኣብ ግምት ብምእታው ኢና ሰዲድናዮ እምበር፣ ንሕና እዚ ኣኽሊሉ ኣየድልን እዩ ማለት ኣይኮነን ኣብዚ ውድድር እዚ ማለት እዩ። ስለዚ ምናልባት እቲ ተቐየርቲ ካልኦት ክትወስዱ ኣይምትኸኣልን እንዲ ዝተባህለ ግን ምናልባት ካብ መጀመሪኡ እቶም ሃገራዊ ጋንታ ብሽዱሽተ ተቐዳደምቲ ክትከይድ ከም ዘለዋ መምርሒ ስለ ዝመፀ ብኡ መሰረት እቶም ሽዱሽተ ተቐዳደምቲ ክንወስዶም ክኢልና ማለት እዩ። ነብሪ ቦልቦል ንንፋስ ተሰንፍ ኮኾብ ኣፍሪቃ ዓወት ዝልማድካ ቁፅሪ 1 ሕሩስ መንገድኻ። ምስ ሃገራዊት ጋንታ ብሽክለታ ኤርትራ ናብ ጋና ካብ ዝተጓዓዙ ሽዱሽተ ተቐዳደምቲ ብዘይካ ሚልክያስ ማእከለ ሓሙሽቲኦም ኣብ ዙር ሩዋንዳ ተሳቲፎም ዝመጹ እዮም። ካብ ውድድር ናብ ውድድር ምስ ዝነበረ ድኻም ከመይ ተዋጺኦሞ? ካብ ዝገርመካ ደሓን እዩ። ዳርጋ እቶም ኣብ ውድድር ዝጸንሑ ከማን ዝያዳ ጽቡቕ ኣብኡ ተጻዊቶም ማለት እዩ። ኩላቶም መርሃዊ ኣብኡ እዩ ነይሩ፣ ናሆም ዘርኣይ ኣብኡ እዩ ነይሩ፣ ዳዊት የማነ ኣብኡ እዩ ነይሩ። ስለዚስ ኣብቲ ውድድር ከም ዝረኣናዮም ከዓ እሶም እዮም ዝያዳ ጽቡቕ ውጽኢት ኣብቲ መዳልያ ከምፁ ዝኸኣሉ ነቲ ውድድር እውን ንኩሉ በዲሆም ኣብ ውፅኢት ዘምፁ እሶም ስለ ዝኾኑ እቲ ናይ ሩዋንዳ ውድድር ኣዝዩ ሓጋዚ እዩ ነይሩ ነዚ ውድድር እዚ። ወሰደ ዓረስ ባንዴራ ወሰደ። ብ12 መጋቢት ኣብ ዝተኻየደት ናይ ክራይተሪም ውድድር ዝያዳ ዓብለልቲ ብምዃን ንሰለስቲኡ ደረጃታት ብሒትና ሰለስተ መዳልያ ናይ ሓደ መድረኽ ዝሓፈስናሉ ውድድር ኢና ኣካይድና። ኣብዛ መድረኽ ዓብለልቲ ኮይንና ንኽንወፅእ እንታይ ፍሉይ ስራሕ እዩ ተሰሪሑ? እዋ ኣብኡ ከም ዝረኣና እቲ ከምዚ ዝብለካ እቲ መዋደር ቦታ ጎልጎል እዩ። ጎልጎል ከም ምዃኑ መጠን ከዓ ምስ በዓል መርሃዊ ምስ በዓል ናሆም ዘርኣይ ዝኸይድ ዓይነት ኣቀማምጣ ቦታ እውን ኣይኮነን። ግን ቀንዲ ነተን ካልኦት ሃገራት ንኩሎም ተቐዳደምቲ እቲ ኩነታት ኣየር እዩ በዳህ ነይሩ ማለት እዩ። ኣዝዩ ፀቕጢ ሙቐት ስለ ዝነበረ ካብ መጀመርያ ንሕና ብስፕሪንተር ምናልባት ቅፅበታዊ ዝገብር ሚልክያስ ማእኸለ እዩ ነይሩ። ንዑ ከም ቅፅበታዊ ውድድር ከም ዝገብር ኢና ፕላን እና ገይርናዮ። እቶም ካልኦት ግን ብዳዊት ዋላ ብናሆም ብመርሃዊ ቅዱስ ግን ግድን ቮላታ ምስ ተገብረት ካውንተር ኣታክ ገይርና ኣጥቂዕና ኸድና። ስፕሪንተራት ኣይኮኑን ሕጂ በዓል መርሃዊ በዓል ናሆም ዘርኣይ ልክዕ ስፕሪንት ምስ ተገብረት ካውንተር ኣታክ ገይሮም እሶም እውን ሃዲሞም ከይዶም ነቲ ዝተረፈ ዙርያታት እንድሕር ከይዶም ነጥቢ እንዳኣከቡ ኣርባዕተ ቮላታ ስለ ዝነበረ ንዕኡ እውን እንዳኣከቡ ተኸይዶም ክዕወቱ ከም ዝኽእሉ እዚ ከዓ ፕላን ቢ ናህና ነይሩ ማለት እዩ። ስለዚ ካብ መጀመሪኡ በቲ ፕላን ቢ ኢና ተዓዊትናሉ ንሕና ማለት እዩ። ልክዕ እሳቶም ቮላታ ምስ ተገብረ ካውንተር ብምግባር ናሆም ከይዱ፣ ብድሕሪኡ ጸኒሑ መርሃዊ ከይዱ፣ ድሓር እውን ዳዊት ኣርኪብዎም ነይሩ። ብድሕሪ ክልተ ደቡብ ኣፍሪቃ ናይ ሞሪሸስ ምስ መፁ እውን ዳዊት ምስኣቶም ኮፍ ምስ በለ በዓል መርሃዊ ንምኻድ ዕድል ረኺቦም ምስ ናሆም ከይዶም። ብኸምዚ ኢና እቲ ናና ስትራቴጂ ሓንፂፅናዮ። በቲ ፕላን ቢ ደውፃናዮ ድማ ብኡ መሰረት ተዓዊትናሉ ማለት እዩ ነቲ ውድድር። ኤርትራ ኣብ መበል 13 መላእ ውድድራት ኣፍሪቃ ኪንዮ ብተቐዳደምቲ ብሽክለታ ብደረጃ ዳንነት እውን ተሳቲፋ እያ። ኣብ ሃገራውን ዞባውን ውድድራት ከም ኮሚሽነር ኮይና ዝተፈላለዩ ውድድራት ዝመርሐት ሓላፊት ዳንነት ሃገራዊ ፌደሬሽን ብሽክለታ ኤርትራ ወይዘሮ ሚርያም ሃብታይ ኣብ ጋና ኣብ ዝተኻየዱ ውድድራት ኦል ኣፍሪካን ጌምስ ከም ኣባል ዓንኬል ዳንነት ውድድራት ብሽክለታ ኮይና ነጢፋ እያ። ህላውነት ሚርያም ሃብታይ ኣብ ከምዚ ዝኣመሰለ ውድድር ንኤርትራ ከም ሃገር ንሃገራዊት ጋንታ ኸ ማዕረ ክንደይ ኣገዳሲ ነይሩ? ኣገዳስነት ኣለዎ። ከም ዝድበልካዮ ብፍላይ ሓበሬታታት ንዓና ሓደ መጀመርያ ከም ኤርትራውያን ኣካየድቲ ኮሚሽነራት ከም ምዃኖም መጠን ኣብዚ ትምህርቲ ወሲዶም እዮም። ኣብ ከምዚ ዓይነት ኣህጉራዊ ውድድራት ተሳቲፎም ክሰርሑ ከለዉ ከዓኒ ዝያዳ ነቲ ስርሖም የድምቕዎ ኣለዉ። ኣብቲ ኣፍሪቃ እውን ኣብቲ ካልእ ካልእ ናይ UCI ዝግበር ናይ ኦርጋናይዜሽን ድማ ሌላ ገብሩ ኣለዉ ማለት እዮም። ስለዚ ኣዝዩ ኣዝዩ ሓጋዚ እዩ። ንዓና ድማ ኣብቲ ውድድር ምናልባት ኣብቲ ሓበሬታታት ክድንጉየና ከሎ እንዳደወልና እውን ሓበሬታ ከመይ ኣሎ ኢልና ክንሓታ ከለና እውን ኣብታ ሓበሬታ ኣብ ምሃብ እውን ንዓና ሓጋዚ ነይራ ማለት እዩ። ስለዚ ከምዚ ዓይነት ሰብ ልኢኽካ ኣብ ከምዚ ዓይነት ውድድር ክሳተፍ ነታ ሃገራዊት ጋንታ ሓጋዚ እዩ። ብዓብዩ ነቲ ቅድድም ብሽክለታ እውን ከም ኦርጋናይዜሽን ኣብኡ ከይዶም ዝረኽቦ ኣፍልጦ ወይ እቲ ዕቤት ነቲ ስርሖም ከዓ ቀሊል ነገር ኣይኮነን ማለት እዩ። ሳምሶም ሰሎሞን ኣብ መወዳእታ ኤርትራውያን ተቐማጦ ጋና ካብ ምቕባል እታ ሃገራዊት ጋንታ ኣትሒዝካ ክሳብ ምፍናው ኣብ ዝነበረ ግዜ ኩሉ መዳያዊ ምትሕብባር ከም ዝገበሩሎም ብምሕባር ምስጋንኡ ገሊጹ። እዎ፣ ኣብ ጋና ዝነበሩ ኤርትራውያን ተቐመጥቲ ካብቲ መጀመርያ ካብ ምቕባል ኣትሒዞም ክሳብ ኣብቲ ውድድር ክሳብ ኣብ ምፍናው እዮም ምሳና ነይሮም። ልዕሊ ኩሉ እንታይ እዩ፣ ተቐቢሎምኻ ጥራይ ኣብቲ ውድድር መጺኦም ሞራል ምሃብ ምጥቓዕ ጥራሕ ደይኮነ፣ ጎኒ ጎኒ እቲ መደቀሲና እንዳመፁ ምናልባት ኣብቲ ኦርጋናይዜሽን ቁሩብ ናይ ደቂ ተባዕትዮ ደቂ ኣንስትዮ ምስ ከዳ ደንጉዮም እዮም ዝጅምሩ ነይሮም ደቂ ተባዕትዮ። ሕጂ ምስ ራሕቂ ዝነበሮ ደቂ ኣንስትዮ ወሲድካ መሊስካ ናብቲ ቪሌጅ ክትምለስ ርሑቕ እዩ፣ ክራውድድ እዩ፣ መኻይን መዓት እየን። ክትምለስ ንዓቶም ከተምፅኦም ካልኣይ ግዜ እውን ኣብ ዘይትኽእለሉ ደረጃ ስለ ዝነበረ ኣብዚ ሕጂ ፕላን ብምግባር ነተን ደቂ ኣንስትዮ ምስ ከዳ ብድሕሪ ነቶም ደቂ ተባዕትዮ ኣብ ምምፃእ ኣብቲ ትራንስፖርት ይኹን ኣብ ኩሉ ኣብ ጎንና ከይተፈልዩ ስለ ዝሓገዙና እዚኣቶም ምናልባት ፍርቂ ሓይሊ ናይታ ሃገራዊት ጋንታ እዮም ነይሮም ኢልና ተጠቐስናሎም ዝዓብዮም ኣይኮነን። ሎሚ እውን ሽሕ ኮይንካ ተወንጨፍ ጎበዝ ውድድር ኦሎምፒክ ባንዴራ ኣብ ጉልባብካ። ሃገራዊት ጋንታ ደቂ ኣንስትዮ ኤርትራ ድሕሪ ሻምፒዮን ኣፍሪቃ ግብጺ ብመንገዲ ኦል ኣፍሪካን ጌምስ እያ ናብ ኣህጉራዊ ውድድራት ተመሊሳ። ምልሶተን ብመዳልያታት ኣጊጸን ንኸይወጻ ዝጸንሐ ሕጽረት ኣህጉራውን ሃገራውን ውድድራት ዓቢ መሰናኽል ከም ዝፈጠረለን ኣሰልጣንቲ ሃገራዊት ጋንታ ኣቶ ዮናስ ዘካርያስ ገሊጹ። እወ፣ መጀመርታ ኣነ እውን የቐንየለይ ስለቲ ዝገበርኩምለይ ዕድመ ቲቪ ኤረ፣ ብሓፈሻ ሚኒስትሪ ዜና ናይ ብሓቂ ኣመስግነኩም ደሊ። ብሓፈሽኡ ኣብቲ ሕቶኻ ክኣቱ ተኾይነ ኸዓ፣ ደቂ ኣንስትዮ ንውሕ ዝበለ ግዜ ኣብ ውድድር፣ ኣብ ኣህጉራዊ ውድድር ኣይጸንሓን። እቲ ናይ ዞባ ማእከል ውድድር እውን ከምቲ ዝድለ ነይሩ ኢልካ ክትዛረበሉ ኸዓ የሰክፈካ ብሕልፊ ዝሓለፈ ዓመት። ስለዚ ጠቕላላ ዳርጋ ኣብ ውድድር ኣይጸንሓን ክበሃል ይኽእል። ሕጂ ኸዓ ዝሓለፈ ግዜ ኸዓ ከምቲ ኩልና ዝረኣናዮ ኸዓ ን4 ኣዋርሕ ውድድር ዝበሃል ኣይጸንሐን። ስለዚ ኩሉ ኩሉ ናይዘን ደቂ ኣንስትዮ ዳርጋ ሃንደበት እዩ ነይሩ ክንብሎ ንኽእል እቲ ጉዕዞ። ግን እቲ ጽቡቕ ነገሩ ኸዓ እንታይ ነይሩ? ንሓደ ወርሒ ድኾን ናይ ትሬኒንግ ግዜ፣ ናይ ልምምድ ግዜ ዕድል ስለ ተዋሃብና፣ ኣብዚ ናይ ሓደ ወርሒ ዝገበርናዮ ልምምድ ከኣ ኩሉ እቲ ዝነበረና ስትራቴጂ ዳርጋ በጺሕናዮ ክበሃል ይከኣል። ምኽንያቱ እቲ ስጋብ ናይ 5 ሰዓትን ፈረቓን ልምምድ እናካየድና ልዕሊ 165፣ 170 ኪሎ ሜተር ዝወዳእናሉ ትሬኒንናት ነይሩ። እቲ ኤክስፕሎዚቭ ፓወር ዝበሃል ኢንተርቫል ትሬኒንግ ነእቲና፣ ናይ ክሮኖሜተር ልምምድ ኣእቲና፣ ብሙሉእ እንተ ናብኡ ንገብረን ውድድርስ ናይ ብሓቂ ኣብዚ ተለማሚድናለን ኢና ኸድና። ስለዚ እዘን ደቂ ኣንስትዮ እዚኣተን ኣብቲ ዝነበረ ከቢድ ዋዒ ዝነበሮ ክሊማ ደቂ ኣንስትዮ ከም ምዃነን መጠን እሞ ምስቶም ፕሮፌሽናላት ተጻወትቲ ገጢመን ከምዚ ዓይነት ሪዛልት ምምፀን ኣነ ናይ ብሓቂ እየ ዘመጉሰን፣ ብጣዕሚ እየ ዘድንቐን። ናይ ብሓቂ መወዳድርቲ ዘይብሉ ስራሕ ሰሪሐን ክብለካ ይኽእል። ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት ድግም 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 ነዚ ዓወት ድግም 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 ድግም። ኣሰልጣኒ ዮናስ ዘካርያስ ካብ ናይ ደቂ ተባዕትዮ ጋንታ ብዝተፈልየ እኹላት ተጠባበቕቲ ተቐዳደምቲ ሒዙ እዩ ናብ ጋና ተጓዒዙ። ሒዝዎ ዝተጓዕዘ እኹል ጸጋታት ድማ ከም ኣሰልጣኒ ክተዓጻጸፍ ከም ዝሓገዞ ይገልጽ። እወ፣ ሕጂ፣ ልዕሊ ኩሉ እቲ ክሊማ እየ ፈሪሐ እየ ነይረ ኣነ። ደሓር ኣብ ውድድር ስለ ዘይጸንሓ፣ ተደጋጋሚ ስለ ዝኾነ እቲ ኮርሶ ንተጻወትና ድኻም ከይእትወለን ብጣዕሚ ስክፍታታት ነይርኒ። ከምቲ ዝበልኩኻ ሕጂ፣ ነተን ክሮኖሜተር ዝገብራ ናይ ብሓቂ ንክሮኖሜተር ስፔሻሊስት ገይረየን። ነተን ሮድ ዝጻወታ ታይም ትራያል ቮላታ ዝገብራ ከኣ ናይ ብሓቂ ናብኡ ናብቲ ዓውዲ ዘቕንዐ ስራሕ ስርሐየን። ሕጂ ነናተን ፊልድ ሂበ ስለ ዘስራሕኩወን ኣብኡ ከይደ ከኣ ከምኡ ዓይነት ጸወታ ንኽንጻወት ከኣ ንሕና ኣይተጋየሽናን፣ እተን ተጻወትቲ ከኣ ኣይተጋየሻን። ከም ውጽኢቱ ከኣ እቲ ናይ ክሮኖሜተር ናይ ብሓቂ ስለ ዝሰራሕናሉ፣ ብናይ 8 ሰከንድ ፍልልይ ንደቡብ ኣፍሪቃ ከኣ ክንዕወተላ ክኢልና። ነተን ፕሮፌሽናላት ዝበሃላ ናይ ጎልጎል ዝበሃላ ተጻወትቲ እሞ ኣብ ጎልጎል፣ ንዐን ምስዓርና ከኣ እቲ ዝበለጸ ስጋዕ ክንደይ ሰሪሐን ስጋዕ ክንደይ ሃሊኸን ዘን ተጻወትቲ ከኣ ምስክር ነይሩ ማለት እዩ። ኣቲ ጅግና ጅግና ወሊዱ ታሪኽ ዝደግም ማጅስ ጎቢዙ። እታ ጅግና ጅግና ወሊዳ። ተረኺቡ ዘሎ ዓወት ከዛንየና ከም ዘይብሉ ዝገለጸ ዮናስ ዘካርያስ፣ ኣብዚ ውድድር ደረጃ ደቂ ኣንስትዮ ኤርትራ ምስ መዛንኦን ሃገራውያን ጋንታታት ክነጻጸር እንከሎ፣ ሕጽረት ኣህጉራዊ ተመኩሮአን ጎሊሑ ከም ዝተራእየ ገሊጹ። እወ፣ ሕጂ እውን ዘዛንየና ኣይኮነን። ዝመጽእ ዘሎ ዓወት በፍጹም፣ በፍጹም ዘዛንየና ኣይኮነን። ምኽንያቱ ኣብቲ ፕሮፌሽናል ዝወዳደራሉ ዝነበረ፣ ኣብቲ ናይ ኤሊት ዝነበረ ውድድራት፣ ዳርጋ እቲ ደረጃስ በጺሕናዮ ክብለካ ኣይክእልን እየ። ምኽንያቱ ኣብቲ ናይ ኤሊት እተን ፕሮፌሽናል ተጻወትቲ ኣብ ቮላታ ልክዕ ከም ናይ ኣወዳት እየን ዝትስኣ። ስለዚ ቀሊል ኣይነበረን ማለት እዩ። ንዐአን ነዘን ደቂ ኣንስትዮ ናትና ቀሊል ኣይነበረን። ነተን መዛንኦን ዝመስላ ደቂ ኣንደር 23 ዝነበራ ተጻወትቲ ግን ብዘይ ቀልዓለም፣ ይስዕረን ነይረን። ሕጂ ልክዕ ምስተን ፕሮፌሽናል ይወዳደራ ነይረን፣ ግን ጋግ ከም ዘለና ከኣ ይረኣየካ እዩ። ስለዚ ሓደ እቲ ናይ ተመክሮ ጸገም ኣሎ፣ ካብ ዓዲ ወጺኻ ዘይምጽዋት። ኣብ ዞባ ማእኸል እንተኾነ ዘካይድኦ ውድድር እውን ድሩት ኮይኑ እቲ ውድድር። ሕጂ እዚ ኩሉ ተደማሚሩ ነዘን ተፃወቲ እዚኣተን ኣጋይሽ እዩ ገይርወን። ብሕልፊ እታ ቀዳመይቲ ዝነበረት ክንዕወተላ ዝግባኣና ዝነበረት ውድድር፣ ዋላ ታርጌት ጌርናላ ዝነበርና ውድድር ብሰንኪ መውደቕቲ ክንከስር ክኢልና ማለት እዩ። እታ ስፕሪንተር ናትና ቅሳነት ክልተ ግዜ ስለ ዝወደቐት፣ እዚ ከዓ ናይ ተመክሮ ጌጋ ምዃኑ ከዓ ይረኣየካ። እቲ ናይ ተመክሮ ጌጋ ኣብ ሮታ ምሓዝ፣ ኣክቲቭ ኮንካ ኮንትሮል ኣታክ ምግባር፣ ኣታክ ምቁፅፃር። ሕጂ እዚአን እዘን ነጥብታት እዚኣተን ናይ ብሓቂ ሃስየናና። ሕጂ ከምዚ ዓይነት ልምምድ ስለ ዘየካዳ፣ እታ ቀዳመይቲ መዓልቲ ተጋይሸን ኣደዳ መውደቕቲ ኮይነን፣ ብድሕሪኡ ግን እናተመሓየሻ፣ እናተመሓየሻ፣ እናተመሓየሻ ነቲ ውድድር ክቆፃፀርኦ ክኢለን ማለት እዩ። ኣብዚ እዋን ብደረጃ ፕሮፌሽናሊዝም ትወዳደር ኤርትራዊት ጓል ኣንስተይቲ ተቐዳዳሚት ብሽክለታ የብልናን። ከም መርኣያ ናይዚ ድማ ተቐዳደምትና ኣብ ኣህጉራዊ ውድድራት ግዳይ ሕፅረት ተመክሮ ክኾና ይግደዳ። ፕሮፌሽናል ተቐዳደምቲ ምእንቲ ክህልዋና ድማ ናይ ደገ ዕድላት ክፍጠረለን ኣሰልጣኒ ሃገራዊት ጋንታ ደቂ ኣንስትዮ ኤርትራ ኣቶ ዮናስ ዘካርያስ ኣብ መወዳእታ ተማሕፂኑ። ሕጂ ከምቲ ንብላ ዘለና ናይ ደገ ዕድላት ክረኽባ ኣለወን። ምክንያቱ ኣብ ውሽጢ ዓዲ ኮይነን እቲ ናተን ሲቪ ዋላ ሓደ ሰብ ክበፅሖ ኣይክእልን። ዋላ ጋንታታት እውን ርኤና እየን፣ ብኡ በቲ ናይ ዞባ ማእኸል ውድድር ንፕሮፌሽናል ክፅውዐን ኣይክእላን እየን። ሕጂ ናይ ግድነት ክራኸባ ኣለወን ምስአን። ምስአን ክራኸባ ተኮይነን ከዓ ኣብቲ ናይ ደገ ፀወታታት ክራኸባ ኣለወን። ልክዕ ከምዚ ደሴት ኪዳነ ረኺባቶ ዝነበረት ዕድላት፣ ልክዕ ከምዚ ዓይነት ዕድል እንድሕር ደኣ ክረኽባ ኮይነን ተፃወትና እቲ ናይ ደገ ዕድል ክኽፈተለን ክኽእል ኣለዎ። እንዳተመኮራ፣ እንዳተመኮራ፣ እንዳተመኮራ ሓደ ሰብ እዩ ባብ ድኾነካ። ደሴት ኣብቲ ደረጃ እቲ በፂሓ ስጋ ሕጂ ታሽም ነይራ ተትኾን፣ ናይ ደሴት ርኤን ዝኸዳ ተፃወትን ንደሴት ርኤን ዝመፃ ጋንታታትን ክኽእልዋ ይኽእላ ነይረን ማለት እዩ። ሕጂ እቲ ሰንሰለት ተቋሪፁ ተበቲኹ ስለ ዝፀንሐ፣ ሕጂ ንዕኡ ንምልጋቡ ሓያል ስራሕ ከድልየና እዩ። ስፔሻሊ ናይ ኣፍሪቃ ፀወታታት ተደጋጋሚ ክፃወታ ኣለወን። ኣብዚ ናይ ኤስያ ውድድራት እውን ተደጋጋሚ ናይ ደቂ ኣንስትዮ ብዙሕ ግዜ ውድድር ስለ ዝካየድ፣ ናብዚ ገፀን እንተዘምርሓ እውን እቲ ዝሓሸ ሰንሰለት ክርከብ ይኽእል ኢለ እሓስብ ኣነ። እዋ፣ እዋ፣ ምክንያቱ ዓቕሚ እንተዘይህልወን ነይሩ፣ እቲ ናይ ግዜ ውድድር ኣይምሰዓርኦን። ዓቕሚ ኣለወን ተፃወትና። ጥራሕ ከምቲ ዝበልኩኻ ፀወታ ናይ ምንባብ ስልትታት ካብአን ርሒቑ ኣሎ። ሕጂ ኣብ ውሽጢ ሃገርና ተናቢበን እየን ነንሕድሕደን። እንታይ ይገብራ ኣብ ገዘአን ከለዋ ፈሊጠን ወዲአን እየን ዝመፃ። ኣብዚ ግን ሃንደበት ስለ ዝኾነን፣ ሕጂ እቲ ሃንደበትነት ሕጂ ኩሉ ግዜ ስግኣት እንዳምፀ እዩ ዝኸይድ። ሕጂ ስግኣት ከዓ ኣደዳ መውደቕ ትገብረካ፣ ግዳይ ትገብረካ። ሕጂ ኩሉ ግዜ ብዝተኻእለ መጠን ናይ ደገ ዕድላት እንድሕር ደኣ ረኺበን ግን እንዳተለማመዶ፣ እንዳተለማመዶ ክኸዳ እየን። ኣብዚ ኸማን ሕጂ ናይ ኣፍሪቃ ጥራሕ ስለ ዝኾነ እቲ ውድድር፣ ኣብ ናይ ኣፍሪቃ ከዓ ኮንቲኔንታል ጋንታ ናይ ደቂ ኣንስትዮ የላን። ሕጂ እዚ ዘይምህላወን ከዓ ቁሩብ ከዓ ይሃስየን እምበር፣ ከምቲ ሒዘንኦ ዘለዋ ብቕዓት ገለ ጋንታታት ሲ ምረኸባ ነይረን ማለት እዩ። ፈጻሚ ታሪኽ ተጊኻ ዝብል ልቢ ዝጎድሎ ኣለኹ በሊ፣ ኣለኹ ዋዕሮ። ፈጻሚ ታሪኽ ተጊኻ። ኣብ ዝበዝሐ መዳልያታት ሃገራዊት ጋንታ ኤርትራ ኢዳ ዝሓወሰት ኣድያም ዳዊት፣ ኣብ ቅድሚ ምድላዋት ኦል ኣፍሪካን ጌምስ ዘጥረዮ ውህደትን ስምረትን ኣብቲ ውድድር ዕዉታት ኮይነን ክወጻ ከም ዝኸኣላ ትገልጽ። ከም ደቂ ኣንስትዮ ኣብዚ ዝሰልጠናዮ፣ ኣብዚ ከባቢ ወርሒ ዝኸውን ኣብዚ ሰልጢና ብጽቡቕ ከኣ ተወሃሂድና ማለት እዩ። ኣብኡ ወላ ብፍቕሪ፣ ብምውሃድ፣ ብኹሉ ነገር ኢና ስዒርናዮ። እዎ፣ ከባቢ ወርሒ ዝኸውን ዳርጋ እኹል እዩ ነይሩ እየ ዝብሎ። ቁሩብ ክውስኸ ነይርዎ እንዲ፣ ግን እኹል እዩ። ኣብታ ዝነበርናዮ ወርሒ ብፍቕሪ፣ ብኹሉ ነገር ኩሉ ተወሃሂድና ኢና ከድና። ኣብኡ ኸኣ ብጽቡቕ ወዲና ማለት እዩ። ነዚ ታሪኽ ድግም። ኣድያም ዳዊት ኣብ መወዳእታ ተፈጢሩ ዘሎ ኣህጉራዊ ዕድላት እንተቐጺሉ፣ ተመክሮ ደሊበን ኣብ ዝሓጸረ ግዜ ዕዉታት ዘይኮናሉ ኣብነት ከም ዘየለ ኣረጋጊጻ። ወይ ኣብዚ ዝነበርናዮ ንዓና እዘን ምሳና ዝነበራ ተጻወትቲ ኩለን ምኩራት እየን። ከምዚ ይገሻ ገለ ንሕና እቲ ሓይሊ ነይሩ እዩ፣ ግን ወላ ሓንቲ ተመክሮ ኣይነበረናን። ሕጂ ዕድላት ተዋሂብና ንኽንገይሽ ኩሉ ነገርሲ ዘይንዕወተሉ መንገድስ የለን። ኣብዚስ ተማሂርና ኢና፣ ብዙሕ ነገር ኢና ተማሂርና። ኪንዮ ምስ ተቐዳደምቲ ምስ ብርቱዕ ጸቕጢ ዝዓብለሎ ኩነታት ኣየር ጋና ኣብ ቃልሲ ከም ዝነበሩ ዝሓበረ ኣባል ጀርመናዊት ክለብ ባይክ ኤድ ዳዊት የማነ ድማ፣ ምጉዳል ኣኽሊሉ ኣረፋይነን ሄኖክ ሙሉብርሃንን ኣብ መንጎ ውድድር ዝኾነ ጽልዋ ከም ዘይፈጠረሎም ገሊጹ። ብሓፈሻ ብጣዕሚ ብርቱዕ ጸቕጢ ነይሩ። ሕጂ ምስ ተቐዳደምቲ ጥራይ ኣይኮነስ፣ ምስ ዌዘር እውን ከላ እዩ ነይሩ እቲ ውድድር። ግን ከምዚ ኢልና ተዓዊትና ማለት ነዚ ሒዝካ ክትመፅእ እውን ቀሊል ነገር ኣይኮነን። ልዕሊ ኩሉ ብሰላም ምውዳእና እቲ ዝዓበየ ማለት እዩ። ወላ ከይሓመምና የበልና እቲ ፀቕጥስ ማዕረ ሃለዋትካ ዘጥፍእ ፀቕጢ እዩ ነይሩ። እወ ናቶም ምጉዳል ወላ ሓንቲ ኣይሃሰናን። ምክንያቱ እቲ ንኣርባዕተ ሰባት ትፍቀድ ነይራ እቲያ ውድድር፣ ኣርባዕተ ከዓ ነይርና። ሕጂ ስፕሪንተራት ስለ ዘይብልና ፋሕፋሕ ጥራይ ኢና ክነብላ ዘለና። ክንእክባ ወላ ሓንቲ ኣይዋፃናን። ኣክሽ ነይሩ፣ ኣክሽ ከዓ ምስ ተመክሮ ዘይነበሮ ተተኣኪባ ንዕኡ ክነውፅኦ ተሰሊጥና ግን ከምታ ዝገበርናዮ ማለት ፋሕፋሕ ኢላ ከም ትውድእ ከም ዘለዋ እዩ ነይሩ እቲ ናይ ሰልጣኒ ፕላን። በቲ ዝሃበና ፕላን ከዓ ከምኡ ከይዳትና በታ ዝሓሰብናያ ፅቡቅ ከይድና ማለት እዩ። ዳዊት የማነ ኣብ መወዳእታ ህዝቢ ከተማ ኣስመራ ንዝነበረ ብርቱዕ ፀሓይ ተፃዊሩ ኣብ ጎደናታት ወፂኡ ወትሩ ንዝገብረሎም ድጋፍ ምስጋንኡ ልዑል ምዃኑ ገሊጹ። እዋ፣ ኩሉ ሻዕ ህዝቢ ኣብ ጎንና እዩ። ናቱ ሞራል ብናቱ ደገፍ ኢና ዝኾነ ዓወት ተምፅኦ። ብጣዕሚ ደስ ዘብል እዩ። ምክንያቱ በዛ ፀሓይ እዚኣ ኩሉ ጎደና መሊኡ ከምዚ ኢሉ ክዕጅበካ ከሎ ምሳኻ ከም ዘሎ እዩ ዘረድእ። ተንኪዩ ክብል ይደሊ ማለት እዩ። ነዚ ዓወት ድግም፣ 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 ነዚ ታሪኽ ድግም፣ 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 ነዚ ታሪኽ ድግም፣ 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 እወ፣ ነዚ ዓወት ድግም። ክለባት ኤሪትራ ሓይላ ይፅዓራ፣ ሰስና ዓምብባ። ሃገራዊ ውድድር ቻምፒዮን ክለባት ኩዕሶ እግሪ ኤርትራ ብሰንበት 10 መጋቢት 2024 ብወግዒ መጋረጅኡ ድሕሪ ምቕንጣጥ ሎሚ ቀዳም ናይ ደረጃ ጽባሕ ሰንበት 24 መጋቢት ድማ ብወግዒ መጋረጅኡ ኣብ ስታዲየም ኣስመራ ክዓጽ እዩ። ኣብ ዓለም ደቃ። እዚ ኣብ ከተማታት ኣስመራን ከረንን ን10 ክለባት ኣሳቲፉ ብውዕውዕ መንፈስ ክካየድ ዝጸንሐ ውድድር ልዑል ዲሲፕሊንን ሓያል ተወዳዳርነትን ዝተንጸባረቐሉ፣ ብዝሒ ሸቶታት ዝተመዝገበሉን ብሉጻት ተጻወትቲ ዝተራእዩሉን ኮይኑ እዩ ንመዛዘሚ ክበጽሕ ክኢሉ ዘሎ። ሃገራዊ ጸወታ መሳገሪ። እዚ ሃገራዊ ውድድር ብመሰረት ዝወደቐ ዕጫ ኣብ ቀዳማይ ምድብ ጸወታ ኣብ ዝውዓን ሰባ ውድድረን ዘካየዳ ጋንታታት ደንደንን ኣልነስርን ንመጋጥምተን ስዒረን ቀዳመይትን ካልኣይትን ደረጃ ዓቂበን ክዛዝማ ብምኽኣለን ምስተን ኣብ ስታዲየም ኣስመራ ቀዳማይን ካልኣይን ደረጃ ዝሓዛ ጋንታታት ቀይሕ ባሕርን ደንደን ከረንን ብሓሙስ ንግጥማት ፍርቂ ፍጻሜ ክራኸባ ክኢለን ነይረን። እዚ ግጥም ድማ ክለባት ዞባ ዓንሰባን ማእከልን ዘራኸበ ፍጻሜታት ኮይኑ ተሰኒዱ ሓሊፉ ኣሎ። ተጺዒርካ ናብ ዓወት ዘብቅዕ ተሰሪሕካ ብልክዕ። ብመሰረት ዝተረኽበ ውጽኢት ድማ ደንደን ኣብ ልዕሊ ደንደን ከረን 5-0 ክትዕወት እንከላ፣ ቀይሕ ባሕሪ ድማ ኣብ ልዕሊ ኣልነስር ብጸቢብ ውጽኢት 1-0 ተዓዊታ። እዚ ውጽኢት እዚ እምበኣር ንደረጃን ንዋንጫን ዘራኸበ ውድድር ክኸውን እንከሎ፣ ክልቲኡ ጸወታ ናይ ደርቢ ግጥም ተባሂሉ ድማ ንምርኣዩ ዓቢ ሃንቀውታ ፈጢሩ ይርከብ ኣሎ። ምስዚ ሃገራዊ ውድድር ሻምፒዮን ክለባት ኩዕሶ እግሪ ኤርትራ ኣተኣሳሲርና፣ ጋንታታት ናብ ልምምድ ዝገብራሉ ቦታ ኣምሪሕና፣ ምስ ኣሰልጠንትን ተጻወትትን ኣርባዕተ ጋንታታት ብመሰረቲ ዝጽበየን ዘሎ ናይ ደረጃን ዋንጫን ደርቢ ግጥማት ኣመልኪትና ዘካየድናዮ ዕላል ናባኹም ነብሎ። እቲ ምድላዋትና፣ ነዚ ሊግ ናይ ሃገራዊ ፌደሬሽን ዝተዳለወ ጸወታ ኢልና ኣይኮና ተዳሊና። ብዓቢኡ እቲ ሻምፒዮን ናይ ዞባ ማእከል ዝተቐረበ ዋንጫ ንምዕታር ኢና ምድላዋትና ኣጻፊፍና መጺና ማለት እዩ። ኣጋጣሚ ግን እዚ መደብ እዚ ምስ ተሰርዓልና ከዓኒ ንዓና ከዓ ጎኒ ጎኒ ናይቲ ዝመጽእ ዘሎ ጸወታታት መበገሲ ኮይንና እዩ ዝብል። ብጣዕሚ ምድላዋትና ከዓ ጽፉፍ እዩ ነይሩ። ንሕና ከም ደንደን ቻምፒዮን ክለባት፣ ቻምፒዮን ዞባ ማእከል ስለ ዝኾንና፣ እቲ ሒዝናዮ ዝኣተና መደብ ነቲ ናይ ዓሚ ክብሪ ቻምፒዮን ንምዕቃብ እዩ። ንዑ ከዓ ተበጊስና ኣብ መሪሕነት ንርከብ ኣለና። ጎኒ ጎኒ ግን ናይ ሃገር ናይ ዞባ ጥራሕ ኮይነ፣ እዚ ሃገራዊ ውድድር ምክያዱ እውን ነዚ ቻምፒዮንነት ከዓ ክንወስዶ ከም ዘለና ከም ቀዳማይ ዕላማና ሒዝና ኢና ተበጊስና። ከምቲ ዕላማና ከዓ እቲ ናይ ምፍጻሜ ጸወታ ከም ንበጽሕ ኮይንና ኣለና ማለት እዩ። ሰስና ዓምብባ ዓወታት ከዓትራ። ዓበይቲ ክለባት ቀይሕ ባሕሪ፣ ደንደን፣ ኣልነስርን ደንደን ከረንን ኣቐዲመን ኣብ ዘዞበአን ተሰሪዑ ኣብ ዝካየድ ጸወታታት ግጥማተን ከሰላስላ ዝጸንሓ ኮይነን ጽቡቕ ገይረን ዝፋለጣ ኣብ ርእሲ ምዃነን ነዚ ወሳኒ ጸወታ እዚ ልዑል ክብሪ ብምሃብን ንምዕቃብን ብሞራል ተዳልየን ብደገፍተን ማሚቐን ክስዕር ናይ ዝብል መንፈስ ተቐኒተን ኣብ ሓያል ቃልሲ ክጽመዳ እየን። ንተዓዘብቲ ዝምስጥ ጸወታ ክንጸባረቓ ድማ ግምት ኩሉ ኣፍቃሪ ስፖርት ኮይኑ ኣሎ። ምድላዋትና እኮ ብጣዕሚ ጽቡቕ እዩ ዘሎ ማለት እዩ። እዚ ሙሉእ ቻምፒዮን ካብ ዝጅምር ማለት እዩ፣ ቻምፒዮን ኤርትራ ኩሉ ተጻዋታይ ማለት እዩ፣ ምድላዋቱስ ብጣዕሚ ጽቡቕ ኣጻፊፉ እዩ ዘሎ። ኩሉ ስታፍ ናይቲ ጋንታ፣ ኣሰልጠንቲ፣ ተጻወቲ ብዙሕ ጻዕሪ ሓቲትና። ምኽንያቱ ንሕና ናይ ዓሚ ቻምፒዮን ነበርና ጋንታ ኢና። ናይ ዓሚ ቻምፒዮን ከኣ ንኽብርኻ ኢልካ ኢኻ ትጻወት፣ ነታ ካልኣይቲ ዓመት ንኽብርኻ ኢልካ ስለ ትጻወቶ ንዑ ዝኸውን ምድላዋት ኢና ጌርና ኔርና። ኣጋጣሚ ከኣ ቻምፒዮን ኤርትራ ምስ ተሰርዐ ከኣ እታ ጋንታ ከም ዝረኣኹማ ዓሚ ስጥመት ነይርዋ እዩ። ኣብ ርእሲኡ ከኣ ቻምፒዮን ኤርትራ ምስ መጸ ከኣ ሓደሽቲ ተጻወትቲ ወሲኽና፣ ካልእ ድላለ ወሲኽና ናታ ጋንታ ማለት እዩ። ዝኸይድ ንምሕዝነት ብልጽግና ኩዕሶ እግሪ ንቕድሚት። ዕላማ እዚ ሃገራዊ ውድድር ኩዕሶ እግሪ ነቲ ብሽም ሊግ ኤርትራ ዝጽዋዕ ዝነበረ፣ ምስ ግዜ ግን ብዝተፈላለየ ምኽንያት ዘይቀጸለ ውድድር፣ እዚ ከም መደብ ተታሒዙ ናብ ንቡር መገዲ ንምምላስ ዝዓለመ ምዃኑ እዩ ዝግለጽ። ደው ኢሉ ዝጸንሐ፣ ልዕሊ ክንደይ ዓመታት እዩ ደው ኢሉ ዝጸንሐ ሻምፒዮን ኤርትራ፣ ንዕኡ ንምብጋስ ወይ ከዓ ንዕኡ ንምትሳእ ተባሂሉ ዝቐረበ ዋንጫ ነዚ ኣብ ከብሕኻ ንምእታው ዓቢ ምድላው እዩ ዘሎ። እምበርከ ቅድሚኡ ነበረ ኣርባዕተ ገለ ዋናጩ ወሲዳ እያ ቀይሕ ባሕሪ። ሕጂ ኣብ ሽዑ ከምኡ ክትወስድ ከለኻን ሕጂ ተፈልዩ ጸኒሑ ነቲ ጸወታ ምስ ተበገሰ ክትወስዶን ክብሪ በበይኑ እዩ። መቐረት ኣለዎ እዚ። ሕጂ መቐረት ስለ ዘለዎ ንዓና ነቲ መበገሲ ናይ ሻምፒዮን እውን ነቲ ነማዕድዎ ዘለና ዋንጫ ናይ ሻምፒዮን ንዕኡ እውን መበገሲ ኢና ስለ ዝኸውን ብጣዕሚ ኢና ምድላዋትን ክብሪ ሂብና ንጽበዮ ዘለና ማለት እዩ። እወ፣ ከም ደንደን ንሕና እዚ ቻምፒዮን ክለባት ኤርትራ ቅድሚ ሕጂ ኣብ 2017 ተዓዊትናሉ ነይርና ኢና። ነዚ ክብርና ከኣ ንምዕቃብ ተዳሊና ኣለና። ልክዕ ቀይሕ ባሕሪ ዝሓለፈ እዋን ጽቡቕ ዕብለላ ናይ ዞባ ማእከል ዋላ ብሊግ ነይርዋ እዩ። ነዚ ናይ ቀይሕ ባሕሪ ትበጽሖ ነበረት ደረጃ ከኣ ክለብ ደንደን ሕጂ ሒዛቶ ኣላ እቲ ናይ ዋንጫ መንፈስን ዓወታትን። ስለዚ ንኹሉ ንሕና ሬዲ ኢና፣ ተቐሪብናሉ ኢና ብሓጺሩ። እዋ፣ እቲ ፍልልይ ብዙሕ የብሉን። ብሓጺሩ እቲ ኣነ ሕጂ እቲ ሊግ ዝነበረ ርእየ ወላ ኣብኡ ተጻዊተ ነይረ ማለት እዩ። ኣብቲ ዝሓለፈ እዋን ማለት እዩ። ሕጂ እቲ ደረጃ ዳርጋ ናይ ኩለን ማዕረ ነይሩ ሽዑ። ቀይሕ ባሕሪ ዓንሰባ መጽያ ትስዕራ፣ ኣብዚ መጽያ እውን ትዕወት ነይራ። በዓል ዓንሰባ፣ በዓል ኣልነስር እውን ዕወታ ነይረን። ኣልሂላል ገለ ዝበሃላ ነይረን፣ ተሳቲፈን ኣብዚ ዕወታ ነይረን። እቲ ደረጃስ ደሓን እዩ ነይሩ። ሕጂ እውን እቲ ደረጃ ብዙሕ ፍልልይ የብሉን፣ ኣብቲ ጉዳይ ኣተሓሕዛ እንተዘይኮነ ማለት እዩ። ሕጅስ ደሓን እዩ ዘሎ። እቲ ተመክሮ ናይ ብፍላይ ኣብቲ ብዝሒ ተጻወቲ ምህላው፣ ከምዚ ኢልካ ዝተዓጻጽፈካ፣ ካልእ ብፍላይ ኣብ ኣጥቃዕቲ ኣብ ናይ ደንደን እቲ ኣጻዋውትኦም፣ ኣብ ናይ ምክልኻል ናይ ቀይሕ ባሕሪ ትመጺኻ ኣብ ማእከል ዝገብሮ ዝነበሩ ኳዕሳሱ ንየማን ንጸጋም ምጽዋት፣ ንተጻወትኻ ባላንስ ምብልሻው ዝያዳ ብዙሕ ተመክሮታት እዮም ዋላ እቶም ተጻወትቲ ወሲዶም። ምስ ቀይሕ ባሕርን ደንደንን ተራኺብና። ዋሕዲ ትሬኒንግ ስለ ዘለና ንሕና ግን ንዐን ክንብድሀን ዓቕሚ ቁሩብ ጎዲሉና። ንዓመታ ጽቡቕ ዓቕሚ ሒዝና መጺና ምስአን ክንዳረግ ንፍትን። መጻኢ ዘቕንዕ ተጺዒርካ ናብ ዓወት ዘብቅዕ ተሰሪሕካ ብልክዕ። ሃገራዊ ውድድር ሻምፒዮን ክለባት ኤርትራ ዓመተ 2024 ነቲ ኣብ ዓመተ 2025 ክካየድ ተወጢኑ ዘሎ ሃገራዊ ሊግ ንምክያድ ኣቐዲሙ ዳህሳስ ብምክያድ ብቕዓት ክለባት ብሃገር ደረጃ እንታይ ይመስልን ህልው ኣካይደአንን ንሊግ ዘለወን ቅሩብነትን ዝግምግምን ዘነጽርን ምዃኑ ድማ ወሲኹ ይሕበር። እዚ ቻምፒዮን ኤርትራ እቲ ሃገራዊ ሊግ ዝበሃል፣ እቲ ቻምፒዮን ሊግ ዝበሃል ዝነበረ ገሽካ ትጻወተሉ እዩ ነይሩ። ቀይሕ ባሕሪ እውን ተዓዊታ እያ። ብዙሕ ታሪኽ ዘለዋ ጋንታ እያ። ደንደን ከኣ ኣብቲ ካልኣይ ምደባ ገይሩ እዚ ኣብ ክልተ ከተማታት ዝካየድ ጸወታታት ደንደን ንሕና ኢና ተዓዊትና። 2017 መጀመርታ ግዜ ተኻይዱ። ሕጂ ንኻልኣይ ግዜ እዩ። ዓቢ ክብሪ ዘለዎ፣ ብዙሕ ሽልማት ኣለዎ። ብክብሪ ዝጽዋዕ ቻምፒዮን እዩ። እዚ ካልኣይ ሻዕ ንሕና እታ ጋንታና ካልኣይ ሻዕ ቻምፒዮን ኣግቢርና ክነጽውዓ ዝላቦ ማለትሲ ኣይጠራጠርን ኢኻ። ሕጂ ንሕና እውን ኩላና ማለት እዩ ታሪኽ ክነጽሕፍ ኢልና ኢና ንኸይድ ዘለና ማለት ነቲ ዝነበረ ክብሪሲ ንዑ ክንደግም ኢልና ኢና ንሕና ከዓ መጺና ዘለና። ተዘካሪ ንስኒት ንፍቕሪ ዘይሃስስ ዝኽሪ ወትሩ ተዘካሪ። ዝሓለፈ ጸወታታት ኮነ ብጫታት በዚሑ ነይሩ ማለት እዩ። ሕጂ ኢና ነዚ ዋንጫ ንክንወስድ ኢልና ኢና ምስ ኣልነስር ዝነበረሲ ዝበዝሐ ተፃወትናስ ብጫ ወሲዶም ስለ ዝነበርና ማለት ካባይ ጀሚርካ ማለት እዩ። ሕጂ ነዛ ናይ ዋንጫ ዘላሲ ኩኖት ኣእምሮ ብምሉእ ማለት ተፃዋታይ ማለት እዩ ተዳልዩ እዩ ዘሎ ኩሉ። ክንዕወተሎም ኢና። እቲ ጎል ግን ክንዲ ይብለካ። ጥቃዒና ስምኦን ማሸ፣ ምናልባት ዝተፈላለየ ዲያኑ ተበዲላ ኢና ሓቂ ሓሻ ዲያኑ ብጣዕሚ ቅሬታ ኣለኒ። እዚ ቆልዓ እዚ ትማሊ፣ ሲሚሌሽን ኢሉ ድሃቦ ሲ ዘይግቡእ ይሂቦ ክልተ ብጫ ፀኒሕዎ ሸዓን ሸዓይ ፌድ ኣብ ኮይንና ማለት እዩ። ካብ ፀወታ ወፂና እቲ ቆልዓ ብጣዕሚ እዩ ድሕርቐካ። ሓደ እሱ ኢና ከሲርና ዘለና እምበር ካልኦት ኩሎም ኣለዉ። እቶም ሙሉኣት እዮም ዘለዉ ፀወታና። ናቱ ከዓ ዘሰክፍ ኣይኮነን፣ ክትካእ ስለ ዝኽእል፣ ኣለውና ተካእቲ። ንምሕዝነት ብልጽግና ኩዕሶ እግሪ ንቕድሚት። ክለባት ዞባ ዓንሰባ ዝኾና ኣልነስርን ደንደንን ነዚ ናይ ደረጃ ግጥመን ሎሚ ቀዳም ካብ ሰዓት 3 ድሕሪ ቀትሪ ዘካይዱ ኣመልኪተን ክስዕር ዝብል መንፈስ ተቐኒተን ኪኖ ንደረጃ ናይ ዋንጫ እዩ ዝብል ርድኢት ሒዘን እየን ተዳሊናሉ ዘለዋ። ንሕና ኣልነስርን ድማ፣ ሰለስተ ተኸታታሊ ዓመት ከም መወዳደርቲ መጠን ኮይንና ኣብቲ ከተማና ከይድና ማለት እዩ። ጽቡቅ ጌርና ስለ እንፋለጥ እቲ ናቶም ዘለዎም ስቴክስ፣ ነቶም ናትና ተፃወቲ፣ ሂብና እቲ ፎርሜሽን ክንዕወተሎም ምዃና ያነ ሙሉእ ብሙሉእ ዝገልጽ ማለት እዩ። እቲ ምድልዋት ካብቲ ናይ ትማሊ ዘይፍለ እዩ። ትማሊ ዝሓሰብናዮ ካሊእ ነይሩ፣ ኣይረኸብናዮን። ነዚ እውን ካብኡ ዘይሰንፍ ምድልዋት ጌርና ኣለና። ኣብ ሞራል ተፃወቲ ይኹን ኣብ ኩሉ ተፃወትና ዳርጋ ብፅቡቅ እዮም ተዳልዮምሉ ዘለዉ። ፅቡቅ ምድልዋት ጌርና ንብል ኣለና። ኣብዚ ክንበፅሕ እውን ድሌታት ነይርና። ምኽንያቱ ካብ ተሳተፍካስ ገለ ነገር ክትገብር ኣለካ ብዝብል ኢና ንሕን ሓቦን ነይርና። ኣጋጣሚ ኮይኑ ከዓ ኣብዚ በፂሕና ኣለና። ብወገና እኮ ኩሉ እቲ ምድላዋት ፅቡቅ እዩ ዘሎ። ኣብ ፍቅርና ሓድነትና ኩሉ ነገር ፅቡቅ እዩ ዘሎ። ብሓፈሽኡ እቲ ፍቅርና ማለት እዩ። እንሻላ ከዓ ክንዕወት ኢና። ህልኽ ፈጢሩ መጻኢ ዘቕንዕ ተፂዒርካ ናብ ዓወት ዘብቅዕ። ኣብ ስታድዮም ከረን ውድድራ ብምሉእ 12 ነጥብን ብዝሒ ሸቶታትን ምስ ሰኪዐት ዝወሃሃደት ብጸብለልታ ሸቶ በሊጻ ዝወጸትን ልዕሊ ኩለን ክለባት ብዝሒ ሸቶታት ዘምዝገበት ሓንቲ ካብ ጋንታታት ዞባ ማእኸል ዝኾነት ደንደን እያ። ንናይ ጎል ኣመዝገብቲ ዝመርሕ ዘሎ ድማ ኣባላ ኣጥቃዒኣ ሮሜል ዓብዱ እዩ። እዚ ተጻዋታይ ክሳብ ሕጂ ኣብ ሓሙሽተ ውድድራት ካብ ዝተሰለፈለን ሰለስተ ሃትሪክ፣ ሓንቲ ሱፐር ሃትሪክ፣ ክልተ ድማ ንጽል ሸቶታት ብሓፈሻ 15 ሸቶታት ብምምዝጋብ ነዚ ውድድር ዝቕልሶ ዘሎ ተጻዋታይ እዩ። እዚ ደንደን ሒዛቶ ዘላ ክብሪ ኣብ ናይ መዛዘሚ ጸወታ የዛንያ ዶ ይኸውን? ቀይሕ ባሕሪ ኸ ነዚ ደንደን ብዝሒ ሸቶታት ዘቑጸረትሉ ጸቕጢ ይፈጥረላ ዶ ይኸውን? መልሲ ካብ ቃላት ኣሰልጠንቲ። ኩሉ ብገፊሕ ከባቢ 30ን ገለን ጎላት ኣእቲና ኣለና። እሱ ግን ኣይኮነን። መወዳእታ ዋንጫ ክትወስድ እንተኾይንካ ናቱ ርዝነትን ክብደትን ኣለዎ። ናይ ዋንጫ ማለት ክልክዕ ከምቲ ክሳይ ኣይኮነን። ስለዚ እሱ ከይተዛነና ናይ ዋንጫ ፀወታ ንቀይሕ ባሕሪ ክብሪ ኢና ክንባ፣ ዓባይ ጋንታ እያ። ናይ ዋንጫ ፀወታ ኸ፣ ዋንጫ ምልዓል እዩ ትሕቶ። ንዑ ኸ ተዳሊና እዚ ኩሉ ጉዕዞ ዝመጻናዮ ብዓወታት መወዳእታ ኸ ብዓወት ክንዛዝሞ እዩ ዕላማና። ስለዚ እቲ ናይ ዋንጫ ምድላዋትና ኣጻፊፍና፣ ንርከብ ኣለና ማለት እዩ። ኤክስፕረስ ዘይብለን ጋንታታት ጸቕጢ ክገብረለን ንኽእል እዚ። ንዓና ግን ንቀይሕ ባሕሪ ከም ቀይሕ ባሕሪ ወላ ሓንቲ ጸቕጢ ኣይገብረልናን እዩ። ንምንታይ ተልካኒ ደንደን ኣብ ከረን ከይዶም ምስ መን ጋንታ እዮም ተጻዊቶም? እዚ ጎል እዚ ኸ ንመን እዮም እትዮምላ? እተን ጋንታታት፣ እተን ናይ ዞባታት ከም ሓቂ ቁሩብ ዝሕል ዝበላ ጋንታታት እየን። እቲ ዋላ ክትርእየን ከለኻ ኣብቲ ብቕዓት ምሳና፣ ካባና ቁሩብ ዝዳረጋ ኣይኮናን። እቲ ጎል ምእታው ግን ሰራሕናሉ እዩ። እቲ ኣብቲ ቅድሚ ዘለዉ ተጻወትና ናይ ፕሬሲንግ ዓቕሞም ርኢኹሞም ኢኹም፣ ልዑል እዩ። ደሰክፍ ኣይኮነን። ባይ ወገን ስክፍታ ይብለን ተጻወቶ እውን 100 ካብ 100 ተኣማኒ ደሰክፍ የብሎምን። እቲ ዝነበረ ኣብ ናይ ውድድር ዓወታት ኣብዚ ናይ መዛዘሚ ኸ ብወንን ብሙሉእ ዓቕምን ተዳልዮምሉ ኣለዉ። ሓንቲ ግን ክንፈልጣ ስለተዓወትና ናይ ዋንጫ፣ ልክዕ ከምኡ ክኸውን ማለት ኣይኮነን። በቲ ናይ ደንደን ኣምፂኦሞ ዘለዉ ሸቶታት ብኡ ተሰናቢዶም፣ ፐርፎርማንሶም ዘውርዱ ወይ ከዓ ኣእምሮኦም ዝስረቑ ኣይኮኑን። ንዓና እዚ ጸቕጢ ዋላ ሓንቲ ጸቕጢ ይፈጥረልናን እዩ ማለት እዩ። ንሕና እውን ተፃወትና እንዳዓረፍና፣ እቶም ሓደ እናተፃወቱ፣ እቶም ሓደ እናተፃወትና ስለ ዝተፃወትናስ ወላ ሓንቲ ፀቕጢ ይገብረልናን እዩ። ልዕሊ ማንም ተዳልዮምሉ ስለ ዘለዉ ደሰክፍ ነገር የብልናን። ደሰክፍ ጥራይ ዘይኮነ ዓወት እውን ብቐሊሉ ክንወስድ ከም ንኽእል ኣይጠራጠርን እየ። ዋንጫ ናይ መዓልቲ ዘውዓለካ ኢኻ ትውዕል። ንዕኡ ገዲፍና ግን ናይ ኩዕሶ ነገር ገዲፍና ብርግጽ ንተጻዋታይ ኣሚነነ ከም ንዕወት ርግጸኛ እየ። ንኹሉ ብማዕረ ዘዘናግዕ ብፍቕሪ ናብ ኣህጉራዊ ጸወታ መሳግር ሓዲድ ድሕሪ ደንደንን ቀይሕ ባሕርን ሒዘንኦም ዘለዋ ቀዳሞት ተሰለፍትን ተቐየርትን ብሓፈሻ ኣብ መስመር ምጥቃዕቲ፣ ምክፍፋል፣ ምክልኻልን ዘለውን ሓለውቲ ልዳትን ብደረጃ ሃገር ስሙያትን ብሉጻትን ዝኾኑ ተጻወትቲ እየን ዓቂበንን ሒዘንን ዘለዋ። ኣሰልጠንቲ እዘን ጋንታታት ድማ ኣብ ልዕሊ ተጻወትቶም ምሉእ እምነትን ርእሰ ምትእምማንን ኣሕዲሮም ከም ዘለዉ እዮም ዝገልጹ። መንፈስ ተጻወትቲኸ እንታይ ይመስል? ክንስዕራ ኢና ኢልና ኢና ክንመጽእ፣ ንሕናስ ሙሉእ ሙሉእ ክንስዕራ ኢልና ኢና ንመጽእ ዘለና ማለት እዩ። ቀይሕ ባሕሪ ዓባይ ጋንታ እያ፣ መዋድርትና ጋንታ እያ፣ ከነኽብራ ኣለና። እቲ ምድላዋት ከኣኒ ካብተን ካልኦት ጋንታታት ኣፍሊና ንጥምተሉ ነገር የለን። ከም ጋንታ ቀይሕ ባሕሪ ክብረት ዝግባኣ እዩ፣ ዓባይ ጋንታ እያ፣ ኩሉ ሻዕ ኣብ ቻምፒዮን ትርከብ ጋንታ እያ። ደንደን ከኣኒ ከምኡ ዓይነት ታሪኽ ዘለዋ ጋንታ እያ። ሕጂ ናይ ጽባሕ ጸወታ ብፍላይ ንቲፎዞና ጽቡቕ ዓይነት ጸወታ ርኢና፣ ከም ንዕወት ኣይጠራጠርን እየ። እንታይ ድዩ ሕጉሰካ? ምስ ደንደን ብዙሕ ግዜ ተራኺብና፣ ብዙሕ ግዜ ስለ ተጻወትና፣ ተጻወትና እውን ብግቡእ ስለ ዝፋለጡ ደሰክፍ ነገር የብሎምን። ምድላዋቶም ከኣ ጽቡቕ እዩ ዘለዎ። በርከ ዘይትፈልጣ ጋንታ እንተኾንካ ጥራሕ ከመይ ፐርፎርማንስ ናታ ስለ ትስከፍ ተጻወትኻ ቁሩብ ጸቕጢ ክገብሩ ይኽእሉ ወይ ከኣ ክሰናበዱ ይኽእሉ ይኾኑ እዮም። ኣነ ብርግጽ ቀይሕ ባሕሪ ዓባይ ጋንታ እያ፣ ፈልጣ እየ፣ መወዳድርትና ኢና። ራብዓይ ግዜና ንራኸብ ኣለና። ኣርባዕተ ግዜ ተራኺብና ኣይተሰዓርናን ኣለና ክሳብ ሕጂ። ብዓቢኡ ኸኣ ዳርጋ ኣብ ትሬኒንግ እውን ወላ ገጾም ትሪኦም ኣለኻ፣ ኩሎም ሕጉሳት እዮም ዘለዉ። ኣብ ልዕሊ ተጻወተይ ዘለኒ እሙንቶ፣ ነዚኣ ዋንጫ እውን ልዕለይ ከማን ተጻወቲ ሃሪፎም ኣለዉ። ህልኽ ፈጢሩ መጻኢ ዘቕንዕ፣ ተጺዒርካ ናብ ዓወት ዘብቅዕ፣ እንተሰሪሕካ። ንዓና ኣገዳሲት እያ፣ ኣገዳሲት እያ። ስለምንታይ ንኹሉ ነገር ንሕና ነዚኣ ኢልና ኢና ተጸሚምና፣ እቶም ተጻወትና ኢንካሬጅ ወይ ሞቲቬሽን ጌርና ክሳብ ሕጂ ጸኒሕናዮ ማለት እዩ። ንዓና ኣገዳሲት እያ፣ ኣገዳሲት። እወ፣ እቲ ዕላማ ልክዕ ከምቲ ናይ ዝሓለፈ ታሪኽ፣ ብፍላይ ናይዛ ክለብ ኣልነስር ታሪኽ ኣለዎ ኣብዚ ናይ ሊግ ናይ ኤርትራ። ንዑ ክንሕልዎ ኢና ነቲ ክብሪ ኢልና ኢና መጺና። ልክዕ እቲ ምድላዋት ሓጺር እዩ፣ ኣብ ዞባ ደረጃ ለውጢ ዘይብሉ ብዙሕ ሕጽረታት ኣጓኒፍና እዩ። ግን ተሓመቐስ ነቲ ክብሪ ክንሕልዎ ኢልና ኢና መጺና። ልክዕ እዩ፣ ኣብ ከረን ክልተ ግዜ ሻምፒዮን ኣቢልና ኣለና ንሕና ማለት እዩ። እታ ጋንታ ብዓባይ ጋንታ እያ ትፍለጥ ብሃገር ደረጃ ከማን። ሕጂ በዚ ሻምፒዮን ክንገብሮ ዝቐነና ከማን ኣብ ከረን ንሱ ተደፋፊእና ኢና ኣብዚ በጺሕና ዘለና። ስፖርት ንሓድነት፣ ስፖርት ንምዕባለ፣ ሰላም ንዕቤት፣ ኩዕሶ እግሪ ንምሕዝነት፣ ኩዕሶ እግሪ ንፍቕሪ። ሃገራዊ ውድድር ሻምፒዮን ክለባት ኩዕሶ እግሪ ኤርትራ ከምቲ ልዕል ኢሉ ዝተገልጸ ሎሚ ቀዳም ኣብ ስታዲየም ኣስመራ ናይ ደረጃ ኣብ መንጎ ክለባት ዓንሰባ ዝኾና ኣልነስርን ደንደንን ዝካየድ ክኸውን እንከሎ፣ ጽባሕ ሰንበት ድማ ቀንዲ መተሃላለኽቲ ክለባት ዝኾና ደንደንን ቀይሕ ባሕርን ዘካይድኦ ናይ ዋንጫ ጸወታ ካብ ሰዓት 3 ድሕሪ ቀትሪ ተሰሪዕለን ኣሎ። በዚ ኣጋጣሚ ኩሉ ኣፍቃሪ ስፖርት ኣብዚ ሎሚ ቀዳምን ጽባሕ ሰንበት 24 መጋቢት ዝዛዘም ውድድር ተረኺቡ ስፖርታዊ ጭውነት ዝመልኦ ደገፍ ከርኢ ሃገራዊ ፈደሬሽን ኩዕሶ እግሪ ኤርትራ ዕድመ የቕርብ ኣሎ። ብፍላይ ቀይሕ ባሕርን ደንደንን ክራኸባ ከለዋ ከዓኒ ቁሩብ እቲ ሰብ ይምለሰካ እዩ፣ ደስ ዝብለካ እዩ። ሕጂ ነቲ ቲፎዞ ናትና ኣጆኹም ወላ ሓንቲ ዘሸገረ የብልናን ክንስዕር ኢና እዩ ዝብሎ። ንደገፍትና እኮ ቅሰኑ ክብሎም ጥራይ የደሊ ማለት እዩ። ንዕወተላ ኢና። እቲ ዘይሕለል ደጋፊ ክለብ ቀይሕ ባሕሪ ብጣዕሚ ኣብ ጎንና ኮይኑ ክሳብ መጨረሻ እዩ ድወይ። ሕጂ እውን ደገፍኩም ኣይፈለየና። ንደገፍትና እንታይ ክብል ደሊ፣ ክሳብ ሕጂ ጎኒ ኮይኖምና ዘለዉ ብዓብዩ እቲ መዋላ ኣካል ሚኒስትሪ ምክልኻል ዘይቀልዓለም ካብ ንጅምር ክሳብ ሕጂ ኣዝዩ ጽቡቕ ምትብባዕን ስራሕን እዩ ዝገብረልና ዘሎ። ነዚኦም ከዓ እንታይ ኢና ክንክሕሶም ንደሊ? ዋንጫ ምርካብ እያ። ደንደን ዶ ቀይሕ ባሕሪ ዋንጫ ተልዕል ዋላስ ኣልነስር ዶ ደንደን ሳልሳይ ደረጃ ዓቂባ ትወጽእ? ሜዳ ስታድዮም ኣስመራ ዝምልሶ ክኸውን እዩ። ክንዕወት ኢና። ዓወትና ወፂና። ብርግጽ ክንዕወት ኢና። ጸባ ክነስትዮም እየ ዝብል ደገፍትና። ንሕና ግን ከም ትሪእዎ ዘለኹም ሞራሎም ጽቡቕ ስለ ዘሎ ክንዕወት ኢና። ንሕና ክንዕወት ኢና ንብል ንደገፍትና ማለት እዩ። ንደገፍትና በቃ ንክልቲአን ጋንታ ጽቡቕ ጸወታ ተጻዊተን ዘዕግብ ነቲ ዞባ ክብሪ ዝህብ ክንሰርሕ ጥራይ ኢና ንምነ። እምበኣርከ ዝኸበርኩም ተኸታተልቲ ለሰ ስፖርት ናይ ሎም ሰሙን ትሕዝቶና ኣብዚ ንዛዝም። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ።